سب سريت حاتيات كاخد قبل انت رات للخونكا سلمنتاي كابته كريستيان توص سلمنتاي كخال منتا خادنينو محرز لمن نسخا بمحتم سماوي مرعوي كريستوس حتم كنسخا دا سلمنتاي كنتو خينكا بتغزيتي خاب هاجرنا بهاجر بلبخا اتزور مبار بيت كريستيان دغخه توصاكايا بعدي اما خلاص لزي ركب نسخا نزل عالمنا بامنت غيتاتو افدغيا تعصولكايا مرعاويا بزموصو غزي حصيتون مرعاويا معصوا تخفتلو تمغبون بعد غنا ايتوهبنمو خابو ايطعمنيو اب غزي خبكابو سغو خبلع فصم مغب غيرو زسو مرعاو زراي منالو ود እግዚአብሔር ابز عالم حدش ግብር ገበረ ዓለም ካብ ዝፍጠር ከዓ በዘይኩ ከምኡ ዝገበረ የልቦን ኣብ ግዜ ማርዑ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለዓለም ህያው ኮይኑ ክነብርን ኣብ ቅድመ ሐዋርያት ቅዱስ ስጉኡን ክብር ዶሙን ሰርዐ ኣብ ግዜ መርዑ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጉኡን ክብር ዶሙን ክሳዕ ዘለዓለም ንስሬት ኃጢአት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ ንዕኡ ክሳዕ ዘለዓለም ንዓለም ምስጋና ይኹን ኣሜን ናይ ንስሐ ጸሎት ወጎይታ ኢየሱስ ክርስቶስ ናይ እግዚአብሔር አብ ቃል መሕወይትን መድኃኒትን ዝኾነት መከራ መስቀል ካባና ናይ ኃጢአትና ማእሰር ዝበተካ ቅዱሳን ዝኾኑ ደቀ መዛሙርትካ ንጹሃን ዝኾኑ አገልገልትካን ሐዋርያት ወፊልካ መንፈስ ቅዱስ ዝሕደርካሎም መንፈስ ቅዱስ ተቀበሉ ኃጢአቶም ንዝሓደክምሎም ክሕደገሎም ኃጢአቶም ንዝሓደክምሎም ገና ኃጢአቶም አይሕደገሎም ይውን ዝበልካዮም ሕጂውን ኣብዛ ቅዱስ ቤተ ክርስቲያን ዚያ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሃን አገልገልትካ ኣብዛ ዓለም ኃጢአት ከሰስሩን ኩሉ ማእሰር ዓመፃ ክፈትሑን ከኣስሩን ኦ ጎይታ ንስኻ ስልጣን ከነቲካ ያኻ ሕጂውን ኦ መፍቀር ሰብ ካብ ምሕረትካ ንልምን እንደልና ኣለና ምንት ዞም ባሮትካ ሰቡትን ኣንስትን ኣቦታተይን ኣዴታተይን ኣሕዋተይን ሓተይን ምንታይን ምንት ድኹም ዝኾንካ ኣገልጋሊኻውን ኣብ ቅድመ ሰዊእኻ ርእሶም ኣድኒኖም ዘሎ ኩሎም ምእመናን ማእመንትን ንልምነካ ኣለና መገዲ ምሕረትካ ፅረገልና ኩሉ ማእሰር ሓጢአትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብኽፍኣት ልቢ ብግብሪ ኮነ ብምዝራብ ወይ ከዓ ፍልጠት ብምስኣን እንተበደልናካ ናይ ሰብ ድኻም ትፈልጥ ኢኻ እሞ ኦ ለዋህ መፍቀር ሰብ ጎይታ ኩሉ ፍጥረት ናይ ኃጢአትና ስርየት ሃበና ባርኸና ቀድሰና ናፃ ግበረና ንኹሉ ዝብኻን ፍትሓዮም ኣብ ቅድመ ሰዊእኻ ርእሶም ኣድኒኖም ዘለዉ ኩሎም ምእመናን ማእመንትን ንልምነካ ኣለና ፍርሓት ስምካ መልኣና ቅዱስ ፍቓድካ ብምፍጻም ኣጽንዓና ኦ ለዋህ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ናኻ ንቐርብ ኣሎና ሰማያዊ ምስ ዝኾነ ሄር ኣቦኻን ምሳኻ ማዕረ መሕወይ ዝኾነ መንፈስ ቅዱስን ሎምን ኩሉ ሰዕን ንዘለዓለመ ዓለም ኣሜን
بسم አብን ወልድን መንፈስ ቅዱስን ሓደ አምላክ መንፈስ ቅዱስ በአኻብ ሰማያ ሰማያት ወሪዱ ነዝ መስዋዕት ዘጽለለላን ዘቀደሰላን ዘዓለት ዚያ ክንደይ ተፈርያዛ ሰዓት ዚያ ክንደይ ተስደምምያ ሰላም እግዚአብሔር ምሳይን መስከለኹም ምን ትኽሉ በጽሞናን በፍርሃትን ቁሙን ጸልዩ ነበሃ ቅድስት ቤተ ክርስቲያን ስርጎት አረፋቲሃ ወስእት ዮን እመነበሃ ቅድስት ቤተ ክርስቲያን ሃሌሉያ እመቦ ብእሲ ምእመናን ዘቦአ ቤተ ክርስቲያን በጊዜ ቅዳሴ ወይሰማ መጻሕፍተ ቅዱሳት ወይታገሰ እስከ ይፈጽሙ ጸሎተ ቅዳሴ ወኢተመጠወ እምቁርባን ይሰልልም ቤተ ክርስቲያን እስማ ማሰነ ሕገ እግዚአብሔር ዋስተሐቀረ ቁመተ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ ከመ ዝመሃሮነ ሐዋርያት ባጵጥሪሶሙ አንቲ ውእቱ መሰበ ወርቅ ንጹሕ እንተ ውስቴታ መናህቡ ህብስት ዘወረደ እምሰማያት ወአብየ ሕይወት ለኩሉ ዓለም ኦ ጎይታ ነዚ ቁርባን እዚ ንዓኻን ዘቕረቦን ምንቶም ዘምፅን ዘክርን ኩሎም ኣብ ሰማያ ዘሎ ዓስቦም ኣቦም ዝበለፀ ድማ በዛዕለ እዚያ ናባኻ ዘምፃልካ ባሪኻ ተቐበለሉ ቅርባን ኣብየ ጻድቕን መስዋዕቲ ኣቦን ኣብርሃምን ካብታ መለትካ 10 ሳንቲም ከም ዝተቐበልካ ከምኡ ብዙሕን ውሕድን ሕቡእን ግድን ዝኾነ ናይ ባሮትካ እማሆም ተቐበል ኣባይቶም ካብ ኩሉ ሰናያትካ መላእ ቅዱስምካ ምድሪ ከም ዘከሩ ኣብ ሰማያ ዘሎ መንግስትኻ ዘክሮም ኦ ጎይታ በዙ ንዘለኣለም ኣይትሕደጎም أو قيت أجز كذا لخنات كأجز ذل لهم أجز خبايت من السقط يخد مخبر يا خيت فلرد أخونا نايت قدر فن عمل خين مدحنين خام مشل لا يتبلني أو لوجيوس كريوس يلكسوس ودي أو جزء أبير أجيوس ما أنتوس بال ما أنتون على تينا نعمين كروسوس عمل خنا إذا حبست نسريت حتى أصبح من تقوم بحق بيمان كعتبير كم قدس بحيلها قدس بنفسكاتنا إذا حبست نسريت حتى أصبح يخون آمين ክርስቶስ አምላኽና የሴፈኒ ቀዲሞስ አለፈ ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብስ በፍታን ብሽቱን ከም ዝጎነት ዝኸሞ ከም ሰመርካሎም ከምኡ ኸ ንዓና ስመረልና አሜን ካብ እግዚአብሔር ኣብ ስርየት ሓጢአት ንምርካብ ዝቅዳሴ እዚ ምስጋና ዘዝዕብየ ዝቕበል ይኹን ሓይልን በረኸትን ብርሃንን ነዛ ቤተ ክርስቲያን እዚኣ ይኹን አሜን ኦ እግዚአብሔር አምላኽና አበረኻ ቅርባን አቤል ዝተቐበልካ ንነሃ ውሽጢ መርከብ ንኤልያስ ኣብ እምባ ቀርመ ሌቦስ ዳዊት ኣብ ዓውደ ሪና ኢያቡሳዊት ኣብ ቤተ መቅደስ 2 ሳንቲም ካብ መበለት ዝተቐበልካ ከምኡ ናይ ሓፂ ባሪኻ መባእን ቁርባንን ተቐበል በጃ ሓጢአት ይኹን በዚ ዓለም እዚ ዝመፅእ ንሰናይ ዋጋ ፍደዮሎምን ኩሉ ሰዕን ንዘለዓለም ዓለም አሜን እግዚአብሔር ጓሳይ እዩ ዝጎለኒ የለን ኣብ ልሙዕ ሸኻ የውዕለኒ ናብ ዝዓርፈሉ ማይ መርሓኒ ንሱን ነፍሲ ህዳ ምእንቲ ስሙ ኢሉ መገዲ ጽድቂ መርሓኒ በትረኻ ምርኩዝ ከነጸናንዓኒ እዩ ብርዋሩባ ድንሞት እኳ እንተኸድኩ ንስኻ ምሳይኻ እሞ ክፉ ኣይፈርህን እየ ንስኻ ኣብ ቅድሚ ገጽ ላተይ ማእዲ ዝሰርዓለይ
ጽወይ መዲዩን ጅርባሎ ብሓቂ ሳልን ምሕረትን ብኩሉ ዕድመይ ክስዕባን እየ ኣብ ቤት እግዚኣብሔር ከዓ ንዘላለም ክነብር ሃሌሉያ ምስጋና ንኣብን ንወልድን መንፈስ ቅዱስን ሎምን ኩሉ ሰዓን ንዘላለም ኣለ አሜን። ኦ ክርስቶስ ኣምላኽና ናይ ብሓቂ ጎይታ ናብ ቃና ናይ ገሊላ መፀውዕኻ ናብ መርዓ ዝኸድካ እሞ ዝባረኽካሎም ነዚ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ ኣንፀሃየውን ኩሉ ሰዓን ህይወት ነብስናን ስጋና መንፈስናን ይኹን ወኣብ ወልድ መንፈስ ቅዱስ ምሳና ኹን እሞ ወይኒ ደስታን ሓጎስን ምላእ ንሰናይ ነገርን ህይወትን ንመድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን ኩሎምን ኩሉ ሰዓን ዘለዓለም ዓለም ብሓቂ ሰብ ዝኾንካ ኣምላኽ ካብ ክብሪ ደምካ ንሰትዩ ንጹህን ጥዑምን በረኸትን ይኹን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልዲ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ ንኹልና መፀናን ዕንመንፅን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልዲ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ ንኹልና መፀናን ዕንመንፅን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ ዘለዓለም ማዕረን ዝኾኑ ንስሉስ ቅዱስ ኣብን ወልድን መንፈስ ቅዱስን ክብሪ ምስጋና ንግባእ ሎምን ኩሉ ሰዓን ዘለዓለም ዓለም ኣቦታተይን ኣሕዋተይን ምንታይን ምንቲ ዝመስዋዕቲ ዝንጸልዩ እግዚአብሔር ዝለመንከዮ ኩሉ ይስማዕኻ ናይቲ ብኹሪ ክርስቶስ ካህናት ዝኾኑ ናይ መልከ ጸዲቕን ኣሮንን ዘካርያስን መስዋዕቲ ዝተቐበለ መስዋዕትኻን ቁርባንካን ይቀበለልካ ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ከምታ ብሰማይ ከምኡ ድማ ምድሪ ይኹን ዕለት እንጌራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና ካብ ክፉእ ኣድሕነና እምበር ኣብ ፈተና መንግስትን ሓይልን ክብርን ዘለዓለም ናትካ አሜን። ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ካብ ንስብርኽቲ ኢኺ ብኸርስኹም ብሩኽ እዩ ኦ ምልዕቲ ጸጋ እግዚአብሔር ኦ ፍስይ ደስ ይበልኪ ሓጢኣትና ክሓድገልና ናብ ፍቑር ወድኺ ኢየሱስ ክርስቶስ ምሕረት ለምንና አሜን። ዓበይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር ንሕነትካ ይሓልዋ መስዋዕትኻን ቁርባንካን ብብሩህ ገጹ ይቀበለልካ ኦ ጎይታ ከተድሕነን ንስመ ኦ ጎይታ ከተድሕነን ንስመ ኦ ጎይታ ከተድሕነን ንስመ እንሰባብ ዘለናዮ በፍርሃት እግዚአብሔር ደው ንበል አሐዱ ወልድ ቅዱስ አሐዱ كلك معزة
ላዕሌነ ትኩስ ለእግዚአብሔር የሎ ለዓለም ወወልድ ወመንፈስ ቅዱስ ለአብ ወወልድ ወመንፈስ ቅዱስ ዚአኔ ወዘልፈኒ ወለዓለመ ዓለም አሜን። ሃሌ ለኩልክሙ ንአኩቶ ለገባ ሬሰናያ አትላእልየነ እግዚአብሔር መሃሪ ሰናይ ነገር ንዝገበርና ይቅረ ባህል እግዚአብሔር አቦን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግኖሎና ሰዊርና ረዲእና ንሓልዩና ናቕሪብና ተቐቢልና ተማዕቂብና ናፅኒዕና ክሳብ ሰዓት ዚያው ናብፅሒና እዩ ሕጂ እውን በዛ ቅድስ ዕለት እዚኣ ብኩሉ ዘመን ህይወትና ብኩሉ ሰላም ክሕልወና ኣዝየ ኩሉ እግዚአብሔር አምላክነ ጎይታና እግዚአብሔር ኩሉ ትሕዝ አቦን ጎይታ አምላኽና መድኃኒናን ኢየሱስ ክርስቶስ ልዕሊ ኩሉ ግብርን ምንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዘረዳእኻናን ዝሓለኻናን ናባኻውን ስለ ዘቕረብካና ዝተቐበልካናን ስለ ዘዕቀብካናን ዘፅናዕካናን ክሳብ ሰዓት እዚኣውን ስለ ዘብፅሕካናን ነመስግነካ ኣለና ዋስተብቅኡ ከመ ይምሃረነ እግዚአብሔር ወይሳሃላይለነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በንቲያነ በዘይሴኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ብሩክ
ويسري لنا هطاوئنا مفكر سب سلازن لمنك لنا كم حرت كون يدللنا نزا قدس على الزيان كل زمن هيوتنا ناخا بمفرح بفصم سلام كنفصم هبنا كل قناة كل مكران حبون قدن زغنا كل قبر سيطان مغرقفا سبات من لعال طلاين هو قويتا كابا يارح كاب كل زبخا ونارح كاب زوريا زي قدوس تابوت زو نارحق زطعمن زحيشم كل نجر أزلنا تمن عنقربيتن كل حيل صلاح نرق سلطان صاحب كنا نسخا خاب كل خفاد احنا نبالها نمبر فتنا يتتونا حد ودخا قويتانا نملخنا مدحنينا يسوع كريستوس من تفقر سبيل بزغبرهم حرتن يقرتا المسخا معرم زخونه محوي منفس قدوسن مسغانان كبرن صنعتن بوزلك على من كل ساعه نزل عالم عالم امين ጸሎት ሰላም ለኩልክሙ بحدش كل نزحز እግዚአብሔር አቦን ጎይታናን መድኃኒናን ኢየሱስ ክርስቶስን ልምናለና ለዕሉ ሁሉ በዝኾነት ሓንቲ ቅዱስ ቤተ ክርስቲያን ምንትቶም መባን መስዋዕትን ቀዳሚያትን አስራትን ናይ መዘከርታ ምስጋናን ብዙሕን ውሑድን ሕቡን ጉድን ዘቕርቡ ክህቡና ደለዩ ዝህብዎን ዘይብሎም ድሌቶም ኣብ መንግስተ ሰማያት ይቀበለሎም ንኹሉ ግብር በረኸ ስልጣን ዘለዎ እግዚአብሔር አምላኽና እዩ በእንተ ለያበውኡ መባ እግዚኦ ዘሳለነ ሰላም ለኩልክሙ ምስለ መንፈስከ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስ ንስኻኻ ምንትን ድሕነት ዓለም ነውሩ ዘይብሉ መስዋዕቲ ከም እትኸውን ምና ቀዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ንልምን ንምሕፀንና ኣለና ኦ መፍቀር ሰብ ናብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዝን ናብዚ ጽዋ ዝንገጽ ካርኢ ነዚ ሕብስቲ እዚ ባርኮ ነዚ ጽዋ እዚ እውን ቅዱሶ ንኽልትዮም እውን አንጽሃዮም ነዚ ሕብስቲ እዚ ንጹህ ስጋ ኸውን ባርኮ ኣብዚ ጽዋ ዝተቐድሖን ክቡር ደምኳ ይኹን ንኹልና ንምድሓን ነብስናን ስጋናን መንፈስናን ዕሩጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረ ማሕወይም ዝኾነ መንፈስ ቅዱስን ሎምን ኩሉ ሰዕን ንዘለዓለመ ዓለመ ኣሜን በምሳሌ 3 መዓልትን 3 ለይትን ዝነበርካሉ መቃብር ኣብዚ ብሩኽ ጻሕሊ ዘኣንቢርና ኣለና መንእዳዊ እውን ስጋኻ ከም ዝገነዙ ከም ምእዳዊ ዮሴፍን ኒቆዲሞስን ግበረን ብቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ሎምን ኩሉ ሰዕን ንዘለዓለመ ዓለመ ኣሜን እዛ ቦታና ሃዋርያት ሰብ ኣብ ልዕሊ ብጻዩ ወይ እውን ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንዓትን ጽልና ይሕድር ስገዶ ለእግዚአብሔር በፍርሃት
ጎይታ ኢየሱስ ክርስቶስ ናይ እግዚአብሔር አብ ቃል ማሕወይ መድኃኒት ምዝኾነት መከራ መስቀል ከኻበና ንኃጢአትና ማሰርቲ ዝበታህ ካብ ቅዱሳን ዝኾኑ ደቀ መዛሙርትኻን ንጹሃን ዝኾኑ አገልገልትኻ ዋርያትን ወፊልካ መንፈስ ቅዱስ ዘሕደርካሎ መንፈስ ቅዱስ ተቐበሉ ንዝሓደክሙሎም ኃጢአቶም ክሕደጎሎም እዩ ነዘይሓደክሙሎም ግና ኃጢአቶም ኣይክሕደጎሎም እዩ ዝበልካዮም ሕጂውን ኣብዛ ቅድስት ቤተ ክርስቲያን ኩሉ ግዜ ናይ ክህነት ስራሕ ንሰርሑ ንጹሃን አገልገልትኻ ኣብዚ ዓለም እዚ ኃጢአት ከሰስርዩን ኩሉ ማሰርቲ ዓመፃ ክፈትሑን ከኣስሩን ጎይታ ንስኻ ስልጣን ሂብካ ኢኻ ሕጂኻ ወመፍቀሪ ሰብ ካብ ምሕረትካን ልምን እንደልና ኣሎና ምእንቲ ዞም ባሮትካ ሰውትና ንስን ኣቦታተይን ኣሕዋተይን ኣሓተይን ምእንቲ ድኹም ዝኾንኩ ኣገልጋሊኻ ኣብ ቅድሚ መሰውየኻ ርእሶም ኣድኒኖም ንዘለዉ ኩሎም ምእመናንን ምእመናትን ንልምነካ ኣሎና መንገዲ ምሕረትካ ፅረገልና ኩሉ ማሰርቲ ኃጢአትና ቁረፀልና ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብኽፍኣት ልቢ ብግብሪ ኮነ ብምዝራብ ወይ ከዓ ፍልጠት ብምስኣን ተበደልናካ ናይ ሰብ ድኻም ትፈልጥ ኢኻ እሞ ልዋ መፍቀሪ ሰብ ጎይታ ኩሉ ፍጥረት ናይ ኃጢአትና ስርየት ሃበና ባረኸና ቀድሰና ነፃ ግበረና ንኩሉ ህዝብኻ እውን ፍትሓዮ ፍርሃት ስምካ መልአና ቅዱስ ፈቃድካ ብምፍጻም አጽናዕና ወልዋ መድኃኒና ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርባሎና ሰማያዊ ምዝኾነ ሄር ኣቦኻ ምስኻ ማዕረ መሕወይ ምዝኾነ መንፈስ ቅዱስን ሎምን ኩሉ ሰዓን ዘላለም ኣለ ምንቲ ቅድሳት እግዚአብሔር ብምሕረቱ ስሙራት ገብረና ምንቲ ዝሓነስ ስጉን ደሙ ንልምና ኣሎና አሜን። ኦ ጎይታ ይቕረበለልና ናቱ እምነት ብንጹህ ክንሕሉ ክህበና ምንቲ ሃይማኖትና ንልምና ኣሎና አሜን። ኦ ጎይታ ይቕረበለልና ሳዕ መፈጸምታና ብሕብረት መንፈስ ቅዱስ ክሕልወና ምንቲ ማሕበርና ንልምና ኣሎና አሜን። ኦ ጎይታና ይቕረበለልና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምንቲ ትዕግስቲ ነፍሳትና ንልምና ኣሎና አሜን። ኦ ጎይታ ይቕረበለልና እግዚአብሔር ምስኦም ምንቲ ቆጽረና ምንቲ ቅዱሳን ሰማዕታት ንልምና ኣሎና አሜን። ኦ ጎይታ ይቕረበለልና ንሳቶም ከም ዘስመርዎ ንሕና እውን ከነስምሮ እግዚአብሔር ምንቲ ክህበና ዕድሎምን ክኸፍለና ምንቲ ልኡኻን ሃዋርያት ንልምና ኣሎና አሜን። ኦ ጎይታ ይቕረበለልና እቲ ናቶም ሰማዕትነት ክንፍጽም እግዚአብሔር ክህበና ምንቲ ቅዱሳን ሰማዕታት ንልምና ኣሎና አሜን። ኦ ጎይታ ይቕረበለልና ብንጹህ ልቦና ናይ ሃይማኖት ቃል ብዘይጉለ ከቃንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ እግዚአብሔር ነብሲ ኣቡነ አንጦንዮስ ከዕርፍን ንጳጳሳትና ኣባ መቃርዮስን ኣባ ሲወራን ክሕልዎም ንልምና ኣለና እግዚአብሔር ናይ ክህነት ስልጣን ካብኣቶም ከይርሓቐ ትጋትን ፍርሃቱን ክህቦም ክሳዕ መፈጸምታ ክህቦም ጸምኦም ድማ ክቕበል ምንቲ ቀሳውስትን ንልምና ኣሎና አሜን። ኦ ጎይታ ይቕረበለልና እግዚአብሔር ፍጹም ቅልጥፍና ክህቦም ብንጽህና ክቐርቡን ጸምኦምን ፍቕሮምን ክዝክር ምንቲ ዲያቆናት ንልምና ኣሎና አሜን። ኦ ጎይታ ይቕረበለልና እግዚአብሔር ድሌት እምነቶም ክፍጽሙ ትጋት ክህቦም ምንቲ ተረዳእቲ ዲያቆናት አንበብትን መዘመራን ንልምና ኣሎና አሜን። ኦ ጎይታ ይቕረበለልና እግዚአብሔር ልመናኦም ክሰምዐን ዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጸምአን ክቕበልን ምንቲ መበለታት ረዳእ ዘይብለን ንልምና ኣሎና አሜን። ኦ ጎይታ ይቕረበለልና እግዚአብሔር ኣኽሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጸምኦም ድማ ክቕበል ምንቲ ደናግል ንልምና ኣሎና አሜን። ኦ ጎይታ ይቕረበለልና እግዚአብሔር ዓስቢ ትዕግሶም ክህቦም ምንቲ ዕጉሳት ሰባት ንልምና ኣሎና አሜን። ኦ ጎይታ ይቕረበለልና ንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምንቲ ህዝባውያንን ምእመናንን ንልምና ኣሎና አሜን። ኦ ጎይታ ይቕረበለልና እግዚአብሔር ሰናይ ዕድልን ኃጢአት ንምስስራይ ካልኣይ ምውላድ ንዝረኽብሉ ጥምቀት ክህቦምን ብማሕተም ቅድስት ሥላሴ ክሓትሞምን ምእንቲ ንኡሰ ክርስቲያን ንልምና ኣሎና አሜን። ኦ ጎይታ ይቕረበለልና እግዚአብሔር ኣብ መዋእሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መርሃ ሃገርና ንልምና ኣሎና አሜን። ኦ ጎይታ ይቕረበለልና እግዚአብሔር ፍርሃቱን ጥበቡን ክህቦም ምእንቲ መኳንንትን ሰበ ስልጣንን ንልምና ኣሎና አሜን። ኦ ጎይታ ይቕረበለልና እግዚአብሔር ነፍሲ ወከፍ ዝጥዕሞን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉ ምእንቲ ኩሉ ዓለም ንልምና ኣሎና አሜን። ኦ ጎይታ ይቕረበለልና እግዚአብሔር መንገዲ የማን ክመርሖም ናብ ማሕደሪኦም ከዓ
بسلام من تكملصوم من ببحرين بيبسن بأيرين زنقدو سبان لمنالونا አሜን። ወጎይታ ይቅረብልልና يا بهيرنا نعلتو سيسايم كسر علو من تطمياتن صماتن لمنالونا አሜን። ወጎይታ ይቅረብልልና يا بهير فتصيمو كرغاغو من تحزنان غيانن لمنالونا አሜን። ወጎይታ ይቅረብልልና يا بهير كما سرتو من تكفتحو من تأسرا سبان لمنالونا አሜን። ወጎይታ ይቅረብልልና يا بهير ننو هاغروم كملصوم من تمرخان لمنالونا አሜን። ወጎይታ ይቅረብልልና يا بهير تعقسن قنوع تمرتن كهبوم فتصوم واقع صمام كفلو من تستسدو سبان لمنالونا አሜን። ወጎይታ ይቅረብልልና يا بهير بقطف كفوسو من محرتون صقون كل كلو من تحوماتن دوياتن لمنالونا አሜን። ወጎይታ ይቅረብልልና يا بهير راي علفت بوتا كهبوم من تأتوما بيتك أو قدس بيتك كريستيان زموتو سوان لمنالونا አሜን። ወጎይታ ይቅረብልልና يا بهير بلوم كي حسبك أو قطعونا محرت تمليسو ፍጹም ዕናብቲ ክህቦም ምንቲ ዝበደሉ ኣቦታትና ኣዴታትና ናሕዋትና ንልምናሉና አሜን። ወጎይታ ይቅረብልልና እግዚአብሔር ዝናብ ኣብ ዘልዮ ቦታ ከዝንብ ምንቲ ዝናብ ንልምናሉና አሜን። ወጎይታ ይቅረብልልና እግዚአብሔር ንኣፍላግ ክሳዕ ወሰኖምን ዓቕሞምን ክመልእ ምንቲ ማያት ኣፍላግ ንልምናሉና አሜን። ወጎይታ ይቅረብልልና እግዚአብሔር ንምድሪ ዝራን ዝዕፀርን ክህባ ምንቲ ፍረ ምድሪ ነዘንበረኾቱን ልምን ዘሎና ዓይነ ልቦናና ኣብርዩ መንፈስ ሰላምን ፍቕርን ክጸምደና ዝለመናዮ ምእንቲ ክሰምዓና ናብ እግዚአብሔር ኣምላኽና ቀይምና ለምን አሜን። ወጎይታ ይቅረብልልና እምበር መንፈስ ቅዱስ ንተንስ ለቢብና ብፀጉ ክንዓቢ ብስሙ ክንምካዕ መሰረት ነቢያትን ሃዋርያትን ክንህነ ጸሎትና ሰሚዑ ክቕበል ንእግዚአብሔር ኣምላኽና ቀሪብና ንለምኖ እግዚኦ ሰላም ለኩልክሙ ስገደ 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 ቅዱስ ዘለስቶ አሐዱ
እግዚአብሔር አምላኽና ቀደም ቢድ ባርያኻ ኢያሱ ወልደ ነዌ ቐጽሪ ኢያሪኮ ከም ዘፍረስካ ከምኡ በኣይ በቓል ባርያኻ ቐጽሪ ሓጢኣተይን ሓጢኣት ህዝብኻን ኣፍርስ መልኣኽ ናብኣትዩ ኣብ ቅድሚያ ደው ኢሎም ንተጸጋ ተሓጐሲ ተሓጐሲ ባህ ይበልክ በላ እግዚአብሔር ንሳይኺ ንስኺ ኸ በነሲ ብርኽቲ ኢኺ ረፈርስኩም ብሩኽ እዩ ናብ ክርስቶስ ወዲ ክለምንልና ኣድያና ተሃልገርና ስብሐት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርክሎ ጊዜ የዘኒ ወዘልፈኒ ለዓለም ወለዓለም ስብሐት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ርክሎ ጊዜ የዘኒ ወዘልፈኒ ለዓለም ወለዓለም ቅዱስ ቅዱስ እግዚአብሔር ጸሎት ፍጹም ለሰማያት ወምድረ ቅዱሳት ስብሐቲከ ስብሐት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ርክሎ ጊዜ የዘኒ ወዘልፈኒ ለዓለም ወለዓለም አሜን። ስብሐት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ርክሎ ጊዜ የዘኒ ወዘልፈኒ ለዓለም ወለዓለም አሜን። አበይ ቀሲስ ብቅዱስ ጸሎትካ ዘክረኒ ዝክረኒ ምሕፀነካ ኣለኹ እግዚአብሔር ንኽነትካ ይሓልዋ መስዋዕትኻን ቁርባንካን እውን ብጽድቂ ሓሉ ናይቶም ኣቦቕሪ ቤተ ክርስቲያን ዘለዉ መስዋዕት መልከ ጸዲቕን ኣሮንን ዘካርያስን ከም ዝተቐበለ ይቀበለልካ አሜን። አበይ ቀሲስ ብቅዱስ ጸሎትካ ዝክረኒ ምሕፀነካ ኣለኹ እግዚአብሔር ንኽነትካ ይሓልዋ መስዋዕትኻን ቁርባንካን እግዚአብሔር መስዋዕትኻ የምሕዝ መዓዛዕታን ክነትካ ኣብ ጽድቂ ይሓሉ ናይቶም ኣቦቕሪ ቤተ ክርስቲያን ዘለዉ መስዋዕት መልከ ጼዴቅን ዕጣን አሮንን ዘካርያስን ከም ተቐበለ ይቀበለልካ ቅዱስ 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 እግዚአብሔር ጸሎት ፍጹም ሙሉ ሰማያት ወምድረ ቅዱሳት ስብሐቲከ ስብሐት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርክሎ ጊዜ
إذني وزلفني العالم والعالم عالم سبحات وكبر لسلوس قدوس يدلو آب وولد منفس قدوس لكل جزي إذني وزلفني العالم والعالم عالم سبحات وكبر لسلوس قدوس يدلو آب وولد منفس قدوس لكل جزي إذني وزلفني العالم والعالم عالم وكبر لسلوس قدوس يدلو آب وولد منفس قدوس لكل جزي إذني وزلفني العالم والعالم عالم قدوس قدوس እግዚአብሔር ጸሎት ፍጹም ምሉ ሰማያት ምድር ሳስባት ይገስመ አላህናን መድኃኒናን ኢየሱስ መመጻይ ከዋዳን ከነ በረተ ወገን ማህደር መንፈስ ቅዱስ ካብ ዝኾነት ቅድስት ድንግል ማርያም ወላዱ ዚአምን ዘበለን ጳውሎስ ከም ዝበሎ ሰዓት ሓድሽ ምጽአ ጎይታ ፍጹም ቀዳማይ ቆሮንቶስ ምዕራፍ 11 ካብ 23 ክሳብ 34 ኣነ ካብ ጎይታ እተቀበልክዎ እየሞ ንዓኻትኩውን ዝነገርክዎ ጎይታና ኢየሱስ በታ እተታሕዘላ ለይቲ እንጌራ አልዓለ አመስጊኖ ቆረሰ እሞ ወሰዱ በልዑ እዚ ምንተኻትኩም ዝተዋሃበ ስጋ እዩ እዚ ንመዘከርታይ ግበርዎ በለ ከምኡ ከዓ ድሕሪ ድራር ነታ ጽዋ አልዓለሞ እዛ ጽዋ እዚኣ ብደመይ ሓድሽ ኪዳን እያ ብትሰቲዎ መጠን ንመዘከርታይ ግበርዎ በለ ማለት እዛ እንጌራ እዚኣ ብትበልዕዋ እዛ ጽዋ እዚኣ እውን ብትሰቲዋ መጠን ክሳዕ ጎይታ ዝመጽእ ሞቱ ትነግሩ ኢኹም ስለዚ ከይተገብኦ እዛ እንጌራ እዚኣ ዝበልዕ ወይስ ጽዋ ጎይታ ሰቲ ንሱ ኣብ ናይ ጎይታ ስጋን ደምን እዩ ዝዕግብ ግናኸ ሰብ ንርእሱ ይመርምር ከምኡ ከዓ ካብዛ እንጌራ እዚኣ ይብላዕ ካብዛ ጽዋ እዚኣ እውን ይስተ እቲ ዝበልዕን ሰትን ንስጋ ጎይታ እንተ ዘይለለየ ንርእሱ እዩ ፍርዲ ዝበልዕን ሰትን በዚ ምኽንያት እዚ እዮም ኣብ ማእከልኩም ብዙሓት ድኹማትን ሕሙማትን ዘለዉ ዝደቀሱውን ብዙሓት እዮም ግናኸ ኣብ ርእስና እንተ ንፈርሲ ኣይምትኾነና ነርና ክንፍረድ ከለና ገና ምስ ዓለም ምእንቲ ከይንኹነን ብጎይታ ንቕጻዕ ኣሎና ስለዚ ኣሕዋተየ ንምብላዕ ክትእከቡ ከለኹም ንሓድሕድኩም ደኣ ተጸባበዩ ምእካብኩም ንፍርዲ ምእንቲ ከይከውን ገለ ሰብ እንተ ጠመየ ኣብ ቤቱ ይብላዕ ነቲ ዝተረፈ ግና ምስ መጻኩ ክሰርዖ እየ 1 Corinthians chapter 11 verse 23 to the end. For I received from the Lord what I also passed on to you. The Lord Jesus, on the night he was betrayed, took bread. And when he had given thanks, he broke it and said, "This is my body, which is for you. Do this in remembrance of me." In the same way, after supper, he took the cup, saying, "This cup is the new covenant in my blood. Do this whenever you drink it, in remembrance of me. For whenever you eat this bread and drink this cup, you proclaim the Lord's death until he comes. Therefore, whoever eats the bread or drinks the cup of the Lord in an unworthy manner will be guilty of sinning against the body and blood of the Lord. A man ought to examine himself before he eats of the bread and drinks of the cup. For anyone who eats and drinks without recognizing the body of the Lord eats and drinks judgment on himself. That is why many among you are weak and sick, and a number of you have fallen asleep. But if we judge ourselves, we will not come under judgment. When we are judged by the Lord, we are being disciplined so that we will not be condemned with the world. So then, my brothers, when you come together to eat, wait for each other. If anyone is hungry, he should eat at home, so that when you meet together, it may not result in judgment. And when I come, I will give further directions. ናይ ኣብ በረኸት ናይ ወልድ ፍቕሪ ናይ መንፈስ ቅዱስ ሃብቲ ኣብ ጽላዓ ጽዮን ቅዱስ ኣብ ልዕሊ ሃዋርያት ከም ዝወረደ ከምኡውን ኣብ ልዕለይን ኣብ ልዕሊ ኩላትኩምን ዕፅፍን ደርብን ኮይኑ ይውረድ። ቅዱስ ሐዋርያ
ጳውሎስ ሰናይ መልእክት ፈዋሲ ዱያን ዘነሳይከ አክሊለ ሰአል ወጸሊ በእንቲአነ ያድን ነፍሳትን በብዛ ሳይሉ ወምህረቱ በእንተ ስሙ ቅዱስ እንስኦ ለጸሎት እግዚኦ ተሳለነ ሰላም ለኩልክሙ መንፈስከ ናይ ጎይታናን አምላኽናን መድኃኒናን ኢየሱስ ክርስቶስ ረድኡን አገልጋሊን ዝኾነ ሐዋርያ ጴጥሮስ ዝተናገረ ቃል እዚ እዩ። በረኸቱ ምስ ኩልና ህዝቢ ክርስቲያን ይኹን አሜን። ቀዳማይ መልእኽቲ ጴጥሮስ ምዕራፍ 2 ካብ ፍቕዲ 11 ክሳብ 25 አቱም ፍቑራተይ አጋይሽን ስደተኛታትን ስለ ዝኾንኩም ካብቲ ምስ ነፍሲ ዝዋጋእ ስጋዊ ትምኒት ረሓቑ እናበልኩ እመኽረኩም ኣለኹ። እቶም ከም ገበርቲ እከይ ገይሮም ዝሓሚኹም ዘለዉ ንሰናይ ግብርኹም ሪኦም በታ መዓልቲ ፍርዲ ንኣምላኽ ምእንቲ ኸመስግንዎ ኣብ ማእከል ኣሕዛብ ኣካይዳኹም ኣጸብቑ። ምእንቲ እግዚኣብሔር ኢልኩም ንሰብ ስልጣን ዘበሉ ኩሎም ተገዝእዎም። ነቲ ዝለዓለ ስልጣን ዘለዎ ንጉስ ኮነ ነቶም ንገበርቲ እከይ ክቆጽዑ ንገበርቲ ሰናይ ክንእዱ ካብኡ ዝተለኣኩ መኳንንቲ ተገዝእዎም። ከመይ ሰናይ እናገበርኩም ዕሽነት እቶም ደናቁር ሰባት ክትዓብሱ ፍቓድ ኣምላኽ እዩ። ከም ኣገልገልቲ ኣምላኽ ብሓርነት ንበሩ እምበር ከምቶም ነቲ ሓርነት መጎልበ ብኽፍኣት ዝገብርዎ ኣይትኹኑ። ንኹሉ ሰብ ኣኽብሩ፣ ፍቕሪ ኣሕዋት ኣለኹም። ንኣምላኽ ፍርህዎ፣ ንንጉስ ኣኽብርዎ። ኣቱም ጉዛኣት ነቶም ሕያወትን ልኡማትን ጐይተትኩም ጥራይ ዘይኮነስ ነቶም ዓመፅቲ ከይተረፈ ብኹሉ ክብሪ ተኣዘዝዎም። ሓደ እኳ ተዓሚፁ ከሎ ምእንቲ ኣምላኽ ኢሉ እንተ ተዓገሰ ብኣምላኽ ቅቡል እዩ። በደል እናገበርኩም መውቋዕቲ እንተ ተዓገስኩም ከ እንታይ ሓበን ኣለዎ? ሰናይ እናገበርኩም መከራ እንተ ተዓገስኩም ግና እዚ ኣብ ቅድሚ ኣምላኽ ቅቡል እዩ። ንስኻትኩም ነዚ ኢኹም ተጸዋዕኩም፣ ክርስቶስ ድማ ዓሰር ምእንቲ ክትስዕቡ ኢሉ ምእንታኻትኩም መከራ ተቐበለ። ኣርኣያውን ሓደገልኩም። ንሱ ሓጢኣት ኣይገበረን፣ ሓሰት እውን ኣብ ኣፉ ኣይተረኽበን። ምስ ጸረፍዎ መሊሱ ኣይጸረፈን። መከራ ምስ ኣጽገብዎ ኸዓ ነቲ ብቕንዕና ዝፈርድ ኣምላኽ ደኣ ነገሩ ኣሓለፈ እምበር ሓሊፉ ሃበ እምበር ኣይፈራርህን። ካብ ሓጢኣት ርሒቕና ብጽድቂ ምእንቲ ክንነብር ንሱ ባዕሉ ንሓጢኣትና በቲ ኣብ መስቀል ዝተሸንከረ ሰብነቱ ጸሮ ብቁስሉ ኢኹም ዝሓዊኹም። ከመይ ከም ኣባጊዕ ተባሪርኩምን ጠፊእኩምን ነበርኩም። ሕጂ ግና ናብቲ ጓሳኹም ሓላው ነፍሳትኩምን ተመሊስኩም ኣለኹም። First Peter chapter 2, verse 11 to the end. Dear friends, I urge you as aliens and strangers in the world to abstain from sinful desires which war against your soul. Live such good lives among the pagans
Though they accuse you of doing wrong, they may see your good deeds and glorify God on the day he visits us. Submit yourselves for the Lord's sake to every authority instituted among men, whether to the king or to governors, who are sent by him to punish those who do wrong and to commend those who do right. For it is God's will that by doing good you should silence the ignorant talk of foolish men. Live as free men, but do not use your freedom as a cover-up for evil. Live as servants of God, show proper respect to everyone. Love the brotherhood of believers. Fear God, honor the king. Slaves, submit yourselves to your masters with all respect, not only to those who are good and considerate, but also to those who are harsh. For it is commendable if a man bears up under the pain of unjust suffering because he is conscious of God. How is it to your credit if you receive a beating for doing wrong and endure it? But if you suffer for doing good and you endure it, this is commendable before God. To this you are called because Christ suffered for you, leaving you an example that you should follow in his steps. He committed no sin, and no deceit was found in his mouth. When they hurled their insults at him, he did not retaliate. When he suffered, he made no threats. Instead, he entrusted himself to him who judges justly. He himself bore our sins in his body on the tree, so that we might die to sins and live for righteousness. By his wounds you have been healed, for you were like sheep going astray, but now you have returned to the shepherd and overseer of your souls. أتم حواتي እቶም ሃዋተይ ዓለምን ፍቶቱም ኩሉ ኃላፊ እሞ ነዚ ዓለም እዝን ኣብዚ ዓለም ንዘሎን ኣይተተውዎ ቅዱስ ስሉስ ዘቦ ላዊከ ቅዱሳን ሁርያን አዳይከ ናዝን መዛህል እግዚኦ ተሳሃለን ሰላም ለኩልክሙ መንፈስከ መስረት ሕጊ ካብ ዝኾኑ ንጹሃን ሃዋርያት ዝተረኽበ እዚ ዜና ግብረ ናይ ሃዋርያት እዩ። በረኸቶም ምስ ኩላትና ህዝበ ክርስቲያን ይኹን አሜን። ግብረ ሃዋርያት ምዕራፍ 10 ካብ ፍቕዲ 35 ክሳብ 43 ሽዑ ጴጥሮስ አፉ ኸፊቱ በለ ኣብ ኩሉ ህዝቢ ንኣምላኽ ዝፈርሆን ቅንዕና ዝገብርን እንተሎ ኣብኡ ቅቡል እምበር ኣብ ኣምላኽ ኣድልዎ ከምዘየልዎ ብሓቂ ኣስተባሃልኩ። እቲ ናብ ደቂ እስራኤል ብኢየሱስ ክርስቶስ ንሱ ኸኣ ጐይታ ኩሉ ሰላም እናበሰሮም እተለኣኸ ቃል እቲ ድሕሪታ ዮሃንስ ዝሰበኻ ጥምቀት ካብ ገሊላ ጀሚሩ ናብ ኩላ ይሁዳ ዝበጽሐ ቃል ዓለም ብዛዕባ ኢየሱስ በዓል ናዝሬት ኣምላኽ ብመንፈስ ቅዱስን ብሓይልን ከም ዝቐብኦ ኣምላኽ ኣብኡ ስለ ዝኾነ እናዞረ ጽቡቕ ከም ዝገበረ ነቶም ሰይጣን ዝሰዓሮም ኩሎም ከዓ ከም ዘሕወየ ንስኻትኩም ትፈልጡ ኢኹም። ነቲ ኣብ ሃገር ይሁዳን ኣብ ኢየሩሳሌምን ዝገበሮ ኩሉ ንሕና እውን ምስክር ኢና። ንዕኡ ኣብ ዕንፀይቲ ሰቒሎም ቀተልዎ። ንዕኡ ኣምላኽ ኣብ ሳልሰይቲ መዓልቲ ኣተንስኦ ክገሃድ ከዓ ሃቦ። ንሕና ምስክር ምእንቲ ክንከውን ኣምላኽ ቅድም ዝሓረየና ንዓና ድሕሪ ካብ ምዉታት ምትንስኡ ምስኡ ዝበላዕናን ዝሰተናን እምበር ንኹሉ ህዝብስ ኣይተጋህደን። ኣምላኽ እውን ንህያዋንን ምዉታንን ፍርዲ ክኸውን ዝመደቦ ንሱ ምዃኑ ንህዝቢ ክሰብኽን ክንምስክርን ኣዘዘና። ንዕኡ ዝኣምን ዘበለ ብስሙ ሕድገት ሓጢኣት ከም ዝረክብ ኩሎም ነቢያት ይምስክሩ ኣለዉ። ናይ እግዚኣብሔር ቃል ዓበየ መልእተ ለዓለብ ቅድስቲ ዝኾነት ቤተ ክርስቲያን በዚሑ ተወሰኸ። ብጎይታ ኢየሱስ ክርስቶስ ዝኣምኑ ከዓ በዝሑ ቅዱስ
አንተ አምላክ አባዜ ኩሉ ቅዱስ ቅዱስ አንተ ወልድ ዋሕድ ዛንተ ቃላትያው ቅዱስ ቅዱስ አንተ መንፈስ እግዚአብሔር አምላኽና መስዋዕት ኣቦና አብርሃም ዝተቐበልካ ኣብ ክንዲ ይስሐቅ ወዲ በጃኸ እውን በጊዕ ዳሊኻ ዘውረድካሉ ኦ ጎይታ ከምኡ መስዋዕትናን ዝመዓዛ ዕጣን ዝንተቐበል ኣብ ክንዱ ድማ ብዘሰሓልኻን ምሕረትካን ካብ ላዕሊ ዝኣኸልና ካብ ኩሉ ጽዩቕ ጨል ሓጢኣትና ንጹሃን ክንከውን ግበረና ኦ መፍቀር ሰብ ኣብዚ ቅድሚ ናይ ንጽህናኻ ምስጋና ከነገልግል ዝበቃዕና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና እንስኡ ለጸሎት ሰላም ለኩልክሙ መንፈስከ ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ክዝክራ ንልምነካ ኣሎና እንቲ ናይ ሃዋርያት ጉባኤ ዝኾነ ሰላም ሓንቲ ቤተ ክርስቲያን ብእግዚአብሔር እውን ቅንዕቲ ዝኾነ ጸልዩ ሜን ኦ ጎይታ ይቅረብልና ኦ ጎይታ ነብሲ ቅዱስ አቡነ እንጦንዮስ ዓረፋ መንግስተ ሰማያት ድማ ምስ ጻድቃን ካሕድሮ ሓላው ከም ዘይብለና ባጊዕ ከይንኸውን መንጣል ተኽላውን ከይበታትነና ኸባና ዝተፈልዩ መናፍቃን ከመይ ይሳለቁልና ኣብ መንበሩ ሓላዊ ኣንብረልና ቅዱስ አባ አንጦንዮስ ሰማዕት ከመይ ያዕርፍ እግዚ ነፍሶ በሰላም ወይሲብለነ የንቴው ኖላዊ ኄር ወዐቃቤ ዲበ መንበሩ አሜን። ክዳላቸውን እግዚኦ ተሳል ኦ ጎይታ ንማሕበርና ዘክሮምን ባረኮምን ቅዱስ ምጽትን ዝኾነት ምስንኻልን ብዘይ ምቁራፅን ፍቓድካ ክገብሩ ጸጋ ከዓድሎም ብቕንዕቲ ሃይማኖት ዘዕረፉ ኣቦታትና ናዴታትና ንኣሕዋትና ንሓትናን ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ኦ ጎይታ ንኣና ናገልገልትኻ ብድሕሪና ዝመጽእ ትውልድን ጸጋ ሃበና ክሳዕ መወዳእታ ዓለሙን መዋዕልሃ እንቲ ማሕበርና ንሓለዋ ኩልሃና ንጸልዩ አሜን። ኦ ጎይታ ይቅረበለልና ኦ ጎይታ ኣምላኸይ ተንስእሞ ጸላትኻ ይበተኑ ቅዱስን ስም ብሩኽን ስም ካጸሉ ሰባት ካብ ቅድም ገጽካ ይረሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸታ እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ ብሓደ ወድኻ ምስኡ መንፈስ ቅዱስን ምስጋናን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ኣሜን። ድሕነትን ልምለልኪ ክብሪ ዝተመላኺ ቅድስቲ ኩሉ ግዜ ድንግል ዝኾንክ ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ከዓድገልና ጸሎትና ናብ ላዕሊና ፍቕሪ ወድኻ ዓርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ድንግል ነፍሳትና ምሕረት ገብረልና ሓጢኣትና ከዓድገልና ናብ ጎይታና ለምንልና ኦ ድንግል ማርያም ቅድስት ንጽሕት ወላዲተ ኣምላክ ደስ ይበልኪ ሰበትልምኒ ሓጢኣትና ከዓድገልና ናብ ክርስቶስ ወድኽ ለምንልና ሓቂ ንግስቲ ዝኾንከ ንጽሕት ድንግል ደስ ይበልኪ ኦ ናይ ባህሪና ትምክሕቲ ዝኾንክ ደስ ይበልኪ ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቒት ዝኾንክ ምሕረት ገይሩ ሓጢኣትና ምንቲ ከዓድገልና ክትዝክርና ንምለክሎና ጊዜ ባርኮት ጊዜ መድኃኒተ ማርያም ዕጣን ውእቱ መዘውስተ ከርሳ ዘይትሜዓዝ ኩሉ ዕጣን ዘወለደቶ መጻዋት ኢየሱስ ክርስቶስ ምህረት ለሚካኤል ወብስራት ለገብርኤል
ወሀብተ ሰማያት ለማርያም ልቦና ለዳዊት ወጥበብ ለሰሎሞን ወቀልብ ለሳሙኤል መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃና ማርያም መዘውዘራ ዘይትለዓል ሁሉ ማርያም ድንግል ንጽሕት ሰምራብ ዋሰርገዋ ደብተራ ለማይደረ ፍቁር ወልድ ለሙሴ ወሪነት ለአሮን ስም ገብርዋ በከመ ነገረ እግዚእ ወአሮን ካህን በማእከላ ያርግ ዕጣነ ዱሎቱ ቅዱስ ቅዱስ እግዚአብሔር ባይላፍ ወክብር በውሰብ ምስጋናን ወልድ ምስጋናን መንፈስ ቅዱስ ይሁን በቅዱሳን ዘላለም ዓለም አሜን አሜን። ይኩን ይሁንልና ቅዱስ ለእግዚአብሔር ያሉ ምስለ ኩልክሙ ምስለ መንፈስከ ኩትዎ ለአምላክ መድኃን ነፍስናን ዝኾንካን ዘይትልወጥና ኻንኣ መሰረት ጥበባትን ዓቃቢ ኣልባብናን ዓይልብናና ዘብራኻልና ጸልማት ሕድናና ናርሒቃ ብናትካ ኣእምሮ ዝኸለልካና ንስኻኻ ነቲ እንጥፋት ወፌ ናይ ጥሰብ መስቀሎ ድኻ ድሓንካዮ ብዘይጠፍእ ሓደስካዮ ትእዛዝካ ድማ ስሕተታት ጠፈ ነቲ ጠፈረለኻዮ ብመጡ ድኻ እንተበጀኻዮ ኦጎይታ ምእንቲ ዝንሕና ባሮትካ ነመስክነካ ንሴብሐከ
ንወድሰካሎና ሊቃነ መላእክቲ ብዘይቋርፅ ምስጋና ማህሌት ኩሉ ሰዓት ዘመስግኑካ ኢኻ ኦ ጎይታ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሰዓት ዘመስግኑካ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብፅሕን ዝላካ ኢኻ ዓለም ከይተፈጥረ ምሳኻ ህልዊ ዝኾነ እወት ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውፃና ውድኻን ፍቁርካን ጎይታና ኢየሱስ ክርስቶስ እዩ ስለዚ ኦ ጎይታ ንሕና ባሮትካ ንውድሰካሎና ጎይታ ነዚ ቅዱስ ምስጋና ሳልሳይ ጉዜ ውዳሴ ነቕርበልካ ኣለና ስሕታት ዘርእን ጥኑቕ መንፈስ ሸለል ዘይበለና እቶም ዝተሰዱ ዝቕበሎምን ዝረዶምን ነቶም ኣብ ረግረግ ሓጢኣት ተዋሒጦም ዝሳቀዩ መድሓኒ ንጡምያት ዝሓሊ ንግፉዓት ዝብቀለሎም ዓርክሚ ኢመናንን ዓርክሚ ንጹሃን ምሕደርዮም ብጽድቂ ነዘጽውዕዎ ሰማዓይ ንመበለት ከዳኒን ዘቕታማት ዝኣሊ ነታ ምዕራፍ ምስጋና እምነትን ጉባኤ መንፈስን ሃብቲ ጸጋን ሓይልን ክትከውን ዝተኸላ ቤተ ክርስቲያን ቁኑዕ መራሒ ዝህብ ኦ ጎይታ ከይዕረፍና ኩሉ ሳዕ ንዓኻ እናመስገንና ብኡ ኣምሳል መንግስትኻ ብልባትና ንፈልጥ ኣለና ብኣኻን ብፍቕሪ ወድኻን ጎይታና ኢየሱስ ክርስቶስ ብኡ ምስጋናን ጽንዓትን ዘለካ ንዘላለም ዓለም ዘይሁ መርሃርትዋ ለቤተ ክርስቲያን ዘተከላላቲ ምዕራፈ ስብሐተ ሃይማኖት ጉባኤ መንፈስ ሀብተ ጸጋ ወኃይል ልክም ዘንውድስ ወይናርፍ ለዝልፎ በአልባቢን ናስተማስል አምሳለ መንግሥት ከበቱ በእንቲአከ ወበእንተ ፍቁር ወልድከ እግዚእነ ኢየሱስ ዘበቱ ለከ ስብሐት ዘላለመ ዓለም አሜን በሉ። ወመላእክተ ሰማይ በችራነ ቃሉ በስልሳ አካሉ በአማኑኤል ስሙ በማርያም ወላዲቱ መሐራ አምላክ ይመሐረና ይቅር በሃላ አምላክ ይቅር ይበለልና። ቅዱስ እግዚአብሔር አምላክና ጾምናን መስዋዕትናን ጸሎትናን ተቀበለልና። ወብ ቅድሜኻ ተንበርኪኾም ምሕረትካ ዝለመኑ ሓፊሮም ኣይፈልጥን እዮም እሞ በዚ ሰዓት ድማ ይተስተሓፍረና መከራና ይበዝሕ ሽግርና ይዛይድ እሞ እግዚአብሔር አምላክና ንስኻ ምሳና ክትህሉ ጾርና ክትጸውር ሕጁን بمسكالك غيركا كل مكرانا ختصرق نلمنك لنا زحامهم فوسهم زلهم برصعيهم فعيلهم زلوا اكبهم تጨنقم زلوا دمار ولهم اب كل عينت ماسر زاسيرهم زلوا مقاو حسن سلتهم بتخ حجون بزي باخا حرخ وص زخل يلنم حرخ توصم نلمنك لنا نتم صوم يدمايت كايد برغ زرغحلهم ስለ ሁሉ ተመስገን። ኣብ ሰማያት ትነብር አቦና እናበልና ንጽዋዕካ ኣለና። ኣብ ሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለዓለም ናትካ እዩ ኣሜን። وادينا قدس انجل مريم بنا قدس جبريل ملاك سلامتا سلام لك لكم بحلنا قد انجل يخي بسقاهو انجل يخاد اغزابير قويتا سراوي سلام لك لكم نسخا ونسب رختي خفر ماسنكم برخي او ملتسقا جابير مساخي او فسيت دسيبر في حاجاتنا نخاد قلنا نافتو ودغي يذكر سوس من تانا محرد لمن لنا امين كنا سلوس كدوس تسال
ወላዲተ መላኺ ወድንግል ማርያም ደስ ይበልክ ደስ ይበልክ ደስ ይበልክ ደስ ይበልክ ደስ ይበልክ እግዚአብሔር ምሳኺዩ አበነስ ብርክትኺ ራስዎም ብሩኺዩ ወድኺ ለምንልና ኃጢአትና ሓድገልና አብን ወልድን መንፈስ ቅዱስን ክብርን ምስጋና ንግባእ ለሞን ኩሉ ሰዓነ ዘለዓለመ ዓለም አሜን እግዚኦ ተሳለነ ለኩልክሙ እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ዘለዩ ግና ኸይረአዩን ነዚ ንስኻትኩም እትሰምዕዎ ዘለኹም ክሰምዑን ደለዩ ግና ኸይሰምዑን ናታትኩም ግና ዝርያ ዘለዋ ዓይንትኹምን ሰምዓ ዘለዋ ኣዛንኩም ብፅዓት እየን ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና በእንተ ወንጌል ቅዱስ ይረሰ ጎይታ ካባኻ እንደልዮ ክንረክብ ኣብ ንጽልየሉ ንብለሉን ግዜ ክንዝክሮም ዘክሩናን ዝበሉና ዘክሩ እግዚአብሔር ኣምላኽና ብሞት ንዝቐደሙና ዓርፎም ንዝሓሞም ብቁፅፍ ሓዊዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንሲ ንስኻ ስለ ዝኾንካ ንዓኻ ክሳብ ኣርያም ምስጋና ነቕርብ ኣለና ለመን ኩሉ ሰዓን ዘለዓለመ ዓለም ኣሜን ወሰራከ ማዕደ በቅድመየ በአንጻሪሆሙ ለእለ ይሳቀዩኒ ወይሴሰይ እክልየ አንሰአ ሰኮናሁ ላለየ ንስኻ ኣብ ቅድሚ ገጽ ላተይ ማኣዲ ትሰርዓለይ እወ እቲ ዝእመኖ እንጌራ ዝበልዐ ፈታውየ እኳ ሸኮናኡ ኣልዓለለይ ወሰራይከ ማይደ በቅድሜየ በአንጻሬ ሆሞ ለለይሳቀዩኒ ዘይሴሰይ እክልየ አንሰአ ሰኮናሁ ላዕሌየ ማእደ በቅድሜየ በአንጻሬ ሆሙ ለለይሳቀዩኒ ዘይሴሰይ እክልየ
አንስአ ሰኮናሁ ላዕሌየ ወሰራይከ ማእደ በቅድሜየ በአንጻሪሆሙ ለለ እግዚአብሔር አምላክ በሁሉ መንፈሳዊ በረከት ንኩልና ይባርከና ንቀድሰና ቅዱስ ኣብ ዝኾነት ሓንቲ ቤተ ክርስቲያን ምእታውና በብሰዓቱን በብግዚኡን ምዘገልግልዎ ብምፍርሓን ብምንቅጥቃጥን መዘመስግንዎ መላእክቲ ሕብረት ዘለዎ ይግበረልና ለሙን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላክና መፍቀር ሰብ ንቅዱሳን ደቀ መዛሙርትኻን ኣገልገልትኻ ንጹሓን ሃዋርያትን ክሳዕ ወሰን ዓለም ሰደድካዮም ንሳይኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ስብኻ ዘሎ ኩሉ ደውየን ኩሉ ሕማምን ካዕብዩን ካብ ዓለም ቀዲሙ ዝነበረ ሕቡእ ምስጢርካ ክምህሩን ዝለኣኽካዮም ንሳይኻ ሕጂኻ ጎይታናን ኣምላኽናን ብርሃንካን ጽድቅኻን ላኸልና ናይ ልብና ናይ ሕሊናናን ኣዒንታ ብርሃልና ቃል ቅዱስ ወንጌልካ ብጥባዓት ክንሰምዕ ዝበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ይኹን ኣብ ክንዲ 1 30 60 ሚእቲ ሰናይ ፍረ ኣብ ሂወትና ክትፈርባ ኣብ ሂወትና መንገ ሂወትና ክፈር ባረኸና ናይ ህዝብኻ ኣበሳ ክትዓድግ ንመንግስተ ሰማያዊ ተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ አመስግኑ ወልድ ዋሕድ ኢየሱስ ክርስቶስ ብሩኽ እዩ ጰራቅሊጦስ መንፈስ ቅዱስ ብሩኽ እዩ መንፈስ ቅዱስ አመስግኑ ወአጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ ኦ እግዚእነ ወአምላክነ መሐረነ ወተሳሃለነ ወረስየነ ድልዋነ ለሰሚዐ ወንጌል ቅዱስ እግዚአብሔር መስላ ኩልክሙ ቅዱስ ዘዜነ ማቴዎስ ቃለ ወልደ እግዚአብሔር ክርስቶስ እግዚእ አምላክየ ኩሎ ጊዜ ወወንጌል
لك كل جزية محرنا كل جزية دما قربللنا مسواتنا عطانا تقبللنا قدس እግዚአብሔር አምላክና እግርቦታትና ሐዋርያት ከም ዝሐጸብካ ውሽጥ ኩልና ህይወት ኩልና ሐጺብካ ድማ አንጽሐና አውደ ዓመትና ባረኸልና ቅድሰልና በሰማያት ትነብር አቦና ስምካይ ሰላታት እንጻፍ አካላት ሰማይኩም ድማ ምድሪኹን አለገራና ናንዘለና ወደለም ተሐደሐልና ናውሳና እንደገልና ካኩፋ አድነና እምበር ፈተና አይተወና መንግሥት ክብርን ዘላለም አትካይ ማሚን ኦዝቴ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ እና ኸጀግልኺ ብስላኹን ድንግልኺ እግዚአብሔር ወይታ ሰራዊት ሰላም ለክለኹ ዘይካም አንስ ብርኽቲ ማፀንኩም ረከርትኹም ብርኽዩ ኦም ለዘጋ እግዚአብሔር ሳበዩ በዚህ በልኪ ንሆ ወንጌል መንግሥተ ሰማያት መንግሥቱን ጽድቁን ዘወፌኒ ወፌ ካለኹ የዲያቆን ሰማያት ቀሪባ ያ ሙእመኑን ተነስሑ አውሎጊዮስ ኢየሱስ ክርስቶስ ወዲያ እግዚአብሔርና ጌታና አምላክና መድኃኒያነ ክርስቶስ ሐዋርያን ጋልጋልን ዝኾነ ካብ ወንጌል ማቴዎስ ዝንገር ቃል ባረኽ ወንጌል ማቴዎስ ምዕራፍ 26 ካብ ፍቕዲ 20 ክሳብ 29 مسمسه مستم 12 ደቀ መዛሙርቱ አማድ ተቀመጠ ክበልዑ ከለውኻ ካባኻትኩም ሓደ ሓሊፉ ከም ዝህበኒ ብሓቂ ብለኩም ኣለኹ በሎም ንሳቶም ከዓ ብዙሕ ጓሃዩ ነፍስ ወከፍውን ጎይታይ ኣነ ደኾን እኸውን ክብልዎ ጀመሩ ኢየሱስ መሊሱ እቲ ኢዱ ምሳይ ኣብ ጻሕሊ ዘጥልቕ ንሱ እዩ ኣሕሊፉ ዝህበኒ ወዲ ሰብሲ ከምቲ ብዛዕብኡ ዝተጻሕፈ ክኸይድ እዩ ግናኸ እቲ ንወዲ ሰብ ኣሕሊፉ ዝህቦ ሰብ ወይልኡ እቲ ሰብትስ እንተዘይውለድ መሐሾ ነይሩ በሎም እቲ ኣሕሊፉ ዝህቦ ይሁዳ ድማ መምህር ኣነ ደኾን እየ ኢሉ ሓተቶ ኢየሱስ ከዓ ባዕልኻ እኳ ትብል ኣለኻ በሎ ክበልዑ ከለዉ ኢየሱስ እንጌራ ለዓለ ኣመስጊኑ ቆሪሱ ነቶም ደቀ መዛሙርቱ እዚ ስጋይ እዩ እንክብልዑ እናበለ ሃቦም ጽዋ አልዒሉ ድማ ኣመስጊኑ እዚ ምእንቲ ብዙሓት ንሕድገት ኃጢአት ዝፈስስ ዘሎ ናይ ሓድሽ ኪዳን ደመ እዩ እሞ ካብዚ ኩልኹም ስተዩ እናበለ ሃቦም ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ጎይታና ንደቀ መዛሙርቱ አሜን ቃለ ቅዱስ ወንጌል ናመና ወናምን ማን እግዚአብሔር አምላክና ዘይትምርመር ሰብ ፍቃድካ ንሓደ ወድኻ ዝጠፈ በቂዕና ባኻ ክመልስና ብዓለም ዝለኣኽካዮ ኦ መምህርና ናብዚ መፍረ ቁርባና ምንቐርበሉ ግዜ ብሓጢአት ንድሕሪት ከይንምለስና ባኻ ንልምና ኣሎና ኦ ጎይታ ምሕረትካ እምበር ብፅድቅና ንምካሕ ኣይኮንናን ኦ ነዛ ባህርና ዝፈተኻያ መፍቀር ሰብ ደጊምና ካብ ልህራይኻ ንልምን እንደልና ኣለና ንዓና ንምድሃን ዝገበርካዮ እዚ ምስጢር እዚ ስጉእ እንደሙናና ንኣገልገልትኻን ንኩሉ ህዝብኻ ንመፈራረድ ከይኮንና ንምድሓንና ንመደምሰስ በደልናን بنزهلال زرحنا مستسرين تدالو يكون او اب ولد المنفس قدوسن نقدس سمك خبر المسغانان يقول من كل ساعه نزل العالم عالم كل كم
ኩሉ ዝሓስካ እግዚአብሔር አብ በጎይታናን መድኃኒናን ኢየሱስ ክርስቶስ ካብ ለራኻን ለምን እንደልና ለና ጎይታ ካብ ወሰን ክሳብ ወሰን ዓለም ዘላና ሐዋርያት ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ዘክር ልዩ በእንተ ሰላም ቤተ ክርስቲያን አሃቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ክርያ ጸሎት እግዚኦ ሰላም ለኩልክሙ ጎይታ ነፍሲ አቦና አንጦንዮስ ዓርፍ ኣብ መንግስቲ ሰማያት ድማ ምጻድቃን ኣሕድሮ ሓላዊ ከምዘይብለን ኣባጊዕ ከይንኸውን መንታል ተኹላ ዲያብሎስ ከይበታትነና ካባና ዝተፈለዩ መናፍቃን ድማ ከይሳለቑና ኣብ ክንዱ ርህሩሕ ሓለዉ ኣብ መንበሩ ኣንብረልና ጸልዩ በእንተ ቅዱስ አባ አንጦንዮስ ሰማዕት ከመያዕርፍ እግዚእ ነፍሱ በሰላም ወይሲም ለነ የንቴሁ ኖላዊ የርን ዋቃቤ ዲበ መንበሩ ዘሃገርን አባይ ኤርትራ ወዲበ ርሳገር አብዊነ ብፁዓን ጳጳሳቲነ አባ መቃርዮስ ወአባ ሲኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ተንስ ለኩልክሙ እጅኻ ኩሉ ዝሓዘ ንዝሕዝ እግዚአብሔር ኣብ ጎይታ መድኃኒናን ኢየሱስ ክርስቶስ ንልምኖ ለና መፍቀር ሰብ ካብ ለናይኻን ንምንደልና ለና ጎይታ ንማሕበርና ዘክርሞ ባርኮም ልዩ በእንተ ዛቲ ቤተ ክርስቲያን ቅድስት ወማህበርነ ውስቴታ ምክልኻልን ቅድስነትን ፈቃድካ ክገብሩናትካ ክኾኑ ጸጋኻ ኣቦም ቤት ንጽህናን ቤት በረኸትን ድማ ግበሮም ናናናገ ንባሮትካ ካባና እንዳዓር ዝመጽእ ሰናይ መዋዕል ሃበዎ ጎይታ ኣምላኸይ ተንስእሞ ጸላትኻ ይበተኑ ብርኹም ቅዱስን ዝምካጸሉ ኩሎም ኣብ ቅድሚ ገጽካ ይልዓቑ ህዝብኻ ግና ኩሉ ግዜ ፈቃድካ ብዝገብሩ በረኸት እልፍን ኣእላፋትን ትልፊት ኣእላፋትን
برخات هنا بحر ودخا مسلم منفس قدس بوزلك لومن كل ساعة نزل على عالم آمين نبل كلنا بطبب እግዚአብሔር ጸሎተ ሃይማኖት አዱ አምላክ እግዚአብሔር አብ አዜ ኩሉ ገባሬ ሰማያት ወምድር ዘአዘርኢ ወዘያስተሪ كل مزحف ሰማይ ምድርን ዝብን ብዝፈጠረ ሓላም ላፍ እግዚአብሔር አብናምን ኢየሱስ ክርስቶስ ዓለም ከይተፈጥረ ምስኡ ሁሉ ዝኾነ ውላድ ዋህድና ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ክሳብ ማዕረ ዝኾነ ኩሉ ዝተፈጥረ ብዘይካኡ ግና ኣብ ምድሪ ዘሎ ይኹን ወይ ሻብ ሰማይ ዘሎ ምንም ዝተፈጥረ የልቦን ምንታና ምንትሰብ ምንትድሓና ካብ ሰማያት ዝወረደ መንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ዘመን ጴንጤናዊ ጲላጦስ ምንታና ተሰቅለ ሓመመ መከራ መስቀል ተቐበለ ሞተ ተቐብረ ቅዱሳት መጻሕፍቲ ከም ተጻሕፈ ኣብ መበል ሳልሳይ ካብ ሞታት ተፈልዩ ተንሥአ ብኽብሪ ናብ ሰማይ ዓረገ ኣብ የማነ አቡ ተቐመጠ ከም ሓሙስ ንሕያዋን ሙታን ክፈርድ ብኽብሪ ክመጽኡ ንመንግሥቱ መወዳእታ የብሉን ጐይታን ምሕወይን ብዝኾነ ካብ ኣብ ሰረጸ መንፈስ ቅዱስ ንኣምን ምስ ኣብን ወድን ንሰግደሉን ነመስግኖን ብነቢያት ሰናገረ እዩ ልዕሊ ኩሉ ንሐዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ሓጢኣት ንስስራይ ብሓንቲ ጥምቀት እውን ንኣምን ትንሣኤ ሙታንን ዘላለም ዝመጽእ ሕይወት ተስፋ ንገብር ቅድስት ቤተ ክርስቲያን ሐዋርያት ወነአምን ባቲ ጥቀት ለስሬዳቲያን ወንሴፎ ብዛይሞታን ወሕይወተ ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ይቕረብ ንሰይጣንን ንሰራዊትን ብዝተላለው መለከታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋው ርስሓት ከም ዘንጻእኹም ድማ ካብ ናይ ኩልኹም ሓጢኣት ንጹህ የደፊርኩም ኣብ ናይ ክርስቶስ ስጋን እንደምን ተቐረብኩም ካብ ምቕባልኩም ሓላፍነት የብለን ሓጢኣትኩም ኣብ ፅንፃ ብርእስኹም ዝምለስ ብንፅናኹምኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ ነዚ ናይ ካህን ቃል ዘስተዓቀረ ወይ ዝሰሓቐን ዝተዛረበን ወይ ከዓ በፋታ ውሽጢ ቤተ ክርስቲያን ዝቖመ እንተሎ ንጎይታና ኢየሱስ ክርስቶስ ከም ዘቆጥዖን ኣብ ልዕሊኡ ከም ዘሽካዕለለን ይረዳእ ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት እውን ካብ እግዚኣብሔር ጋር ንመሳት ክቕበል እዩ ወጎይታይን አምላኸይን ገባር ስርዓትን ወሃብ ሰላምን ፍቅርን ክፉዕ ሕሊናን ቂምን ቅንዓትን ስጋዊ ፍትወትን አርሐቀለይ ፍቅርን ሰላምን ብዘለዎ ዘመን ሰናይን አብሮም ዘስመሩኻ ቅዱሳን አገልገልትኻ ክጽንበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እሞ ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካዮም ንስኻ ኢኻ
እንበለሞስና ዘላለም ዓብይ እግዚአብሔር ንሰብ ዘይጥፋት ዝኽእል ፈጠርካዮ ቀደም ብቕና ሰይጣን ናብ ዓለም ዝኣተወ ሞት ብምምጻእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእኸያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ሰብ ፍቕሪ ሰላምን ይኹን እናበልባ ዘመስገኑኻ ስብሐት ለእግዚአብሔር በሰማያት ወሰላም በምድር ስምረቱ ወሰላም ቆይታ ብልቢ ኩላትና ስምረትካ መላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅናትን ካብ ኩሉ ሕሱብ ምግባርን ሞት ካብ እተምጽእ ምዝካረከ ይውን አንጽሃና ንኹልናውን ብመንፈሳዊ ምስዓም ንሕድሕድና ክንስዓም ድልዋት ግበረና هليو بنت سلام فصمت وفقر تعمه በበይናቲክሙ በአምሃ ቅድሳት ይቅረቀረና ተባሃልኩም መስገሩ አብትኩም ናይ ቅረታ ሰላምታ ተለዋወጡ بزي فردي كوبتك سغا خاندمكان كنقبل ابنا نساون موت زيبلا سماويتي ابو غيتانا بيسوع كريستوس مسونس منفس قدسن كبرن سلطانن بوزلك علم كل زعن زلالم عالم امين نايدسيت كوبروس ابيسكوبوس قدوس ابيفانيوس درسو ناي قربان مسغانا ጸሎቱን በረከቱ አምላኩን ምስር ዘልቀ ምስናብስር ዘልቀና ጳሳትና በአንቶኒዮስ ይሁን ስጳጳሳትና በመቃርስ አባሲነዳ መስከሩና ህዝበ ክርስቲያን ይሁን ሀገርና ኤርትራን በረድኤት ይሐልወልና እግዚአብሔር ምስለ ኩልክሙ ለአምላክነ ይደሉ አለሎ አልባብክሙ አምላክነ ወቶ እግዚአብሔር በበዩ ወበቀበቀ ቅዱስ በቅዳሴው ኮተ ባኩቲቶ ወስቦ በስብሐቲሁ እግዚአብሔር በአምላክነቱ ዓብዩ በቅዳሴው ቅዱስዩ በምስጋናው ምስጉንዩ በግርማው ክቡርዩ ካብ ዝንነጀው ዘይብልዎ ጥንታዊዩ ክሳዕ ሎሚ ዘይብልዎ ማእከላዊዩ ክሳዕ ኣብዚ ዘይብልዎ ዳሕረዋዩ ንህልውኑ ጥንቲ የብሉን
ንኹነቱ ከዓ ፍጻሜ የብሉን ንዘመኑ ቁፅሪ የብሉን ንዓመታቱ ፍቕዲ የብሉን ንውርዝኑ እርጋን የብሉን ንጽንዓት ኃይሉ ድኻም የብሉን ንመልክዑ ድማ ምድምሳስ የብሉን ንብርሃን ገጹን ጽልመት የብሉን ንባሕሪ ጥበቡ ደረት የብሉን ንትእዛዝ ይቕረቱ መስፈሪ የብሉን ንስፍሓት መንግስቱ መዐቀን የብሉን ንስፍሓት ግዛቱን ወሰን የብሉን ብሕልና ዘይረኽብዎ ስውር እዩ ብልቦና ዘይምርምርዎ ረቂቕ እዩ ንስልታት ዘይበጽሕዎ ልዑል እዩ ዓሳታት ዘይሕንብስዎ ቀላእ እዩ ኣብ ርእሲ እምባታት ልዑል እዩ ዕምቆት ባሕሪ ዝዓምቕ እዩ ነገስታት ዘይለዓልዎ ጽኑዕ እዩ መኳንንቲ ዘይቃወምዎ ዕውት እዩ ምኽሪ ለባማት ዘጥፍእ ጥበበኛ እዩ ሕልና መኸርቲ ዘፍር ዘረስዕ ፈላጥ እዩ ልጓም ጽንዓት ዝፈትሕ ሓያል እዩ ኣስናን ሓጣን ዘድቅቕን ምኽሪ ለባማት ዘጥፍእ ጥበበኛ እዩ ሕልና መኸርቲ ዘረስዕ ፈላጥ እዩ ልጓም ጽንዓት ዝፈትሕ ሓያል እዩ ኣስናን ሓጣን ዘድቅቕ ቅልጽም ዕቡያት ዝቕጥቅጥ እንተባዕ እዩ ገጽ ግቡዛት ዘዋርድ ክቡር እዩ ብርሃን ሓጣን ዘድሕቕ ኣኽልየ ካልእ እዩ ብጻይ ዘይብሉ ሓደ እዩ ዘመድ ዘይብሉ በይኑ እዩ ሰማያት ክጠፍአየን ምድሪ እውን ክትጠፍእያ ኩሉ ድማ ከም ክዳን ክበል እዩ ንሱ ግና ክሳዕ ነዘላለም ንሱ እዩ መምላስ ባሕሪ መንክር እዩ መንክርሲ ኣብ ልዕልኑ ዘሎ እግዚኣብሔር እዩ ኣብ ኩሉ ፍጥረትን ካብ ደቂ ኣማልኽትን ዝመዓራርየን ዝመሳሰሎን የልቦን ኣምላኽ በይኑ እዩ ጎይታውን ንሱ በይኑ እዩ ፈጣሪ ድማ ንሱ በይኑ እዩ ሰራሕውን ንሱ በይኑ እዩ ነቲ ዝሓሰቦ ጥበብ ረዳኢ ኣይደልን ነቲ ክገብሮ ዝፈተወኻ መማኸር ኣይደልን ነቲ ዝኾነ ኣቐዲሙ ከይኮነ ከሎ ከም ዝኾነ ገይሩ ነቲ ዘይተገብረውን ከይተገብረ ከሎ ከም ዝተገብረ ገይሩ ንኹሉ ይፈልጦ ከይሓተተ ሕልና ይምርምር ከይመርመረውን ልቢ ይፍትን ብዘይ መብራህቲ ድማ ኣብ ጸልማት ዘሎ ይርኢ ንጻድቕ ጽድቂ ከይገበረ ይፈልጦ ንሓጥኻ ሓጢኣት ከይገበረ ይብይኖ ንለባማት ካብ ሕቑ ኣቦም ከይወፁ ይፈልጦም ንሓጣን ድማ ካብ ማህፀን ኣዲኦም ከይወፁ ይርድኦም ዝሕብኦ የልቦን ዝስወረውን የልቦን ካብኡ ዝኽወል ድማ የልቦን ብኡ ኩሉ ግሁድ እዩ ኣብ ቅድሚኡኻ ኩሉ ስጡሕ እዩ ኣብ መጽሓፍ ጽሑፍ እዩ ኩሉ እውን ብሕልኑ ጽውዕ እዩ ቁፅሪ ዘይብሎም ዓበይቲ ነገራት ዘይምርመሩ ክቡራትን መንክራትን ይገብር ካብ ዝረአናዮ ግብሩ እጹብ እዩ ካብ ዝሰማዕናዮ ሓይሉ መንክር እዩ መስግኑ ካብ ዝንገረና ንላዕሊ መስደምም እዩ ካብ ጸልማት ፈልዩ ብርሃን ዝፈጠረ ንሱ እዩ ምፍላይ ደመና ይፈልጥ ንማይ ከዓ ከም ፍቓዱ ይኸፍሎ ንሕርያቱ ብደመና ይስውር ንምድሪ ፈጠራ መጠናኻ ሰርዐ ፍጻሜኣ እውን ከም እምንቲ ተኸለ ማዕዝናወን ኣጽንዐ ንባሕሪ ካብ ከብዲ ኣዲኣ ምስ ወፀት ብማዓፁ ሓፀራ ክዳናኻ ብደመና ገበረላ ብግመውን ጠቕለላ ወሰን ገበረላ ኣብ ውሽጣኻ ማዓፁን መሸጎርን ሸመላ ክሳዕ ዝብፅሒ ካብ ወሰንኪ ኣይትሕለፊ ማዕበልካ ኣብ ውሽጢ ክዳ ይካወስ በላ ኣብ ልዕልያ ድማ ብርሃን ወጋሕታ ተሰርዐ ኮኸብ ጽባሕ እውን ትእዛዙ ፈለጠ ንሱ ካብ ምድሪ ጭቃ ኣልዓለ ህያው ዝኾነ ሰብ ፈጠረ ኣብ ልዕሊ ምድሪ ድማ ከም ዝዛረብ ገበሮ ንሱ ክሳዕ ወሰን ባሕሪ በፅሐ ኣብ ጽፍሒ ቀላይ እውን ተመላለሰ ንዑ ካብ ግርሙ ዝተለዓለ ማዓጽሞት ይኸፍትሉ ዓፀውቱ ስየልካ ምስ ረኣይዎ ይድንግፁ ንሱ ኣብ ትሕቲ ሰማይ ዘሎ ራሕብን ኣብ ልዕሊ ሰማይ ዝኸውን ይፈልጥ በትእዛዙ ካብ መዝገቡ ጣቓ ይወፅእ ኣብ ትሕቲ ሰማይ ዘሎ ንፋስ ደቡብካ ይመላለስ ነዝናም ሰብ ኣብ ዘይብሉን ደቂ ሰብ ኣብ ዘይነብሩሉን ክዘንም ኣብ ምድረ በዳ የጽንዖ ንሱ መውሓዝ ማይ መደበ በብዓመት ድማ ክረምቲ የርሑ ብድሕሪኡ ከዓ ንሓጋይ ብግዚኡ የምጾ ንሱ ንደመና ብቃሉ ይጽውዖ ማይ ከዓ እናርዓደ ይምልሰሉ ንሱ ንመስመስመሳ ይልእኮ መስመስታውን ይኸይድ እሞ እንታይ ኢሉኻ ይምልስ ይብል ንሱ ብጥበቡ ንደመና ይቆጽሮ ንሰማይ ከዓ ኣብ ልዕሊ ምድሪ የቕንኖ
ንሱ በይኑ አርያማዊ ኃይል ለበሰ ብምስጋናም ብኽብርን ተሰለመ። እሳታውያን ኪሩቤልን ብርሃን ዝልብሶም ሱራፌልን ብዘይዓርፍ ቃልን ስቕ ብዘይብል አፍን ብዘይደክም ልሳንን ንዕኡ ይቅድሱ ኩሎም ድማ ሓቢሮም ብሓደ ቃል ምልልስ ቅዱስ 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 እግዚአብሔር ጎይታ ሰራዊት ምስጋናኻ ሰማይን ምድርን ሙሉእ ይብሉ። አውስ ኦ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድር ስብሐቲከ እግዚአብሔር ቅዱስ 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 ኢኻ ንቅዱሳን ጎይቶም ኢኻ ክብሪ ምስጋናኻ ሰማይን ምድርን ሙሉእ እዩ። ኩሉ ካብኡ እዩ፣ ኩሉ ድማ ብኡ እዩ፣ ኩሉ እናቱ እዩ። ሰማይ ብኡ እዩ፣ ሰማያ ሰማያቱ እናቱ እዩ። ራሕቢ አርያም መንበር ክብሩ እዩ። ስፍሓት ምድሪ እውን መርገፅ እግሩ እዩ። ፀሓይ ናቱ እያ፣ ወርሒ እውን ካብኡ እያ፣ ከዋኽብቲ እውን ግብሪ አእዳው እዮም። ደመና ሃዋርያቱ ሰረገላቱ ኸ ንፋሳት እዮም። ግድግዳ ቤቱ እውን ሓዊ እዩ፣ ሰንቀ ቤቱ ማይ እዩ። ጸፍጸፍ ዙሪኡ ሰሌዳ ወረድ እዩ። ድንኳናቱ ድማ ብርሃናት እዩ። ናይ መሰወሪኡ መጋረጃውን ብርሃን መብረቕ እዩ። መመላለሲኡ ኣብ ኣየራት እዩ። ድምፂ ንባቡ ብመስመሳዩ ቃል ነጎድጓዱኻ ኣብ ሰረገላታት ኣሎ። ባሕሪ ገረዱ ወሓዝቲ ኣፍላጋት ግዛቱ ቁርና ሳሒታኑን ገበርቲ ፍቓዱ እዮም። ካብ ወሰን ምድሪ ደመና የውፅእ ኣብ ግዜ ዝናም ከዓ መብረቕ ገበረ። ዝናማት እውን ከም ነጠብጣብ መሽረብ ይኽዑ። ንግመ ከም ጣቓ ይዘርዎ፣ ንበረድ ከዓ ከም ርፍራፍ የውርዶ። ንእንስሳውን ሳዕሪ የለምልም። ከምቲ ዝሓሰቦ ይገብር፣ ከምቲ ዝጀመሮ ከዓ ይፍጽም፣ ከምቲ ዝፈቐደውን የከናውን። የኽፍ የጽብቕካ የድኪ የህብትም የሕስር የኽብር ይቀትል የድሕን የሐዊ የድዊ የሐዊ ይኹንን የጽድቕ እዩ። ንዝፈቐደ ይምሕሮ፣ ንዝደለየ ከዓ የጨንቆ፣ ንዝመሓሮ ይምሕሮ፣ ይቕረ ንዝብለሉ እውን ይቕረ ይብለሉ እዩ። ምሕረት በከመ አበሳነ በከመ ምሕረትከ በከመ አበሳነ በከመ ምሕረትከ ክፍኣት ዘይብሉ ህየር በቀል ዘይብሉ ለዋህ ቁጣዓ ዘይብሉ ዕጉስ ሓጢኣት ዘይብሉ ጻድቕ ርስሓት ዘይብሉ ንጹህ ጠዋይ ዘይኮነ ቅኑዕ እዩ። ብዘይ ምክልኻል ወሃባይ ንፍገት ዘይብሉ ለጋስ ብዘይ ቅምን ቅንኣትን ሓዳግ ሓጢኣት ንዝጽውዕዎ ቀረባ እዩ። ነቶም ዝፈርህዎ እውን ገባር ሰናይ እዩ። ንዝኸኩሕዎ ርሑብ ማዕጾ እዩ። ዕንቅፋት ዘይብሉ ጥጡሕ ጎደና እዩ። እሾኽ ዘይብሉ ንጹህ መገዲ እዩ። ጎይታ ጎይተትን ኣምላኽ ኣማልኽትን እግዚኣብሔር ንሱ በይኑ እዩ። ብድሕሪ እዚ ካብ ደም ኣብየል ጀሚሩ ክሳዕ ደም ዘካርያስ ወዲ በራኪዩ ዘሎ ደም ቅዱሳን ነቢያት ንምድሓን ዓለም ከም ዘይበቅዕ ምስ ረኣየ ክባልሆን ክባልህን ክብጆን መዘከርታ ህያዋን ሙታንን ድማ ናብ ቅድሚኡ ክእቱ ተበጃውን መድሓንን ወዱ ሰደደልና በእንተ ብፁዕ ወቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም
ሲምለነ የንትየሁ ኖላዊ ሄር ዋቃቤ ዲበ መንበሩ ብፁዓን ጳጳሳቲነ አባ መቃርዮስ ወአባ ሲኖዳ እንዘ ያኩቱከ በጸሎቶሙ ወበስለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ብዝኾኑ ህዝብኻ በረኸት ሰማያውን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ከኣፍ ደጌታት ብምሕረትን ብሃይማኖትን ከም ዝረሓቡ ግበረልና እምነት ቅዱስ ስላሴኻ ክሳብ መፈጸምታ ስንፋስ ፈጽመልና ኦ ጎይታ ዝሓመሙ ህዝብኻ ብፀሓዮም መፈውሶም መገሻ ዝኸዱ ኣቦታትናን ኣሕዋትናን ምርሓዮም ብሰላም ብጥዕናን እናቦቶኦም ብለሶም ንፋሳት ሰማይን ዝናምን ባርኽ ከም መጠን ጸጋኻ ናይ ዝዓመት እዚኣ ፍረ ምድሪ እውን ባርኽ ኣብ ገጽ ምድርኻ ዘወትረ ሓጎስን ተድላን ግበረልና ሰላምካ ጽናዓልና ኩሉ ግዜ ንዓኻ ሰናይ ነገር ክሓስቡ ልቢ ጽኑዓትን ሓያላትን ዝኾኑ ምለስ ኩሉ ሰብ ኣብ ቅዱስ ቤተ ክርስቲያንካ ዝርከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ቁኑዕ ሃይማኖት ኮይኖም ንዝሞቱ ዝዓረፉ ነብሳት ኣቦታትናን ኣሕዋትናን ኣሓትናን ኣዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮም መብራህቲ ብመጋረጃ بمسحفت من بابات أقح بيت مقدس زحالي وبارغ وكريستوس أملاقنا محرت نمركا باب زمسانات أكيبهم زلو خلهم راه حلهم أبكد مفرين مدنقس من بركا مزوات نزغرب لك خلهم تقبل اللهم بسجن غسبنت كل حق الساعة بزنوع معسرتي استعصروا أبسدت مركون زلو بمرير مجزات نزسحزو أملاقنا بمحرت كاد حنوم ومنبرنا يسوس كريستوس نبخاب نسألي اللو نذكرهم نزازو زنا خلهم أب سماويت منقستخ ذكرهم نعين حياتنا باريخا ونذكرني أو كريستوس حزبخا أدحن رستخا باريخ أو قويدا حزبخا أدحن رستخا باريخ نزل العالم حلو من عبي من مار مغزي أو يتسالو ذلكان باباسات ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ኣብ ሰማይ ይህልው ኸሎ መጸ ኣብ ምድሪ ከይተሰምዐ ድማ ተላእኸ እለ ትነብሩ ተንስኡ ካብ መንበሩ ከይተነቓነቐን ካብ ቦትኡ ከይተናወፀን ወረደ ውስተ ጽዋህ ነጽሩ ኣብ ኩሉ ምሉእ ከሎ ኣብ ማህፀን ተጸንሰ ማሕተም ድንግልና ከየርሓወ ተወልደ ጽር ከም ህፃን ጠበወ ምሉእ ሰብኣይ ክሳዕ ዝኸውን ከዓ በብንእሽቲ ዓበየ ብሕፅበት ካልኣይ ልደት ካብ ሓጢኣት ምእንቲ ኸንፀሃና ኣብ መበል 30 ዓመቱ ኣብ ዮርዳኖስ ተጠምቀ ብዲያብሎስ ተፈተነ ጠመየን ጸምአን ወንጌል መንግሥተ ሰማይ እናሰበኸ ተራእየ ተመላለሰ ዘከረ ተዘከረ
ከመ ተዘከር ለባህራዊ ዲበ ዕፀ መስቀል ቅዱስ ኣብ መስቀል ኣዳው ንስቃይ ዘርግሐ ምሸት ሐሙስ በእት ለሌት ምሸት ሐሙስ በታና ብዓርቢ ተወግሕ ለይቲ ኣብ ቤት አልዓዛር ዓርኩ ኣብ ማዕዲ ምስ ተቐመጠ አንስኡ እደዊክሙ ቀሳውስት በደዌ ብስስርናይናይተም ወምዛ አምጽኡ ለእቱ ለድራሃርና ምን ከመድዝቱ አመስገነ ባረኸ ቆረሰ ድማ ነቶም ናቱ ደቀ መዛሙርቱ እዚ ሕብስቲ እዚ ምእንታኻትኩም ዝቁረስ ምስ ስጋይ ሓደ እዩ እንኩ ብልዑ በሎም። አሜን ከበሓድሽ ኣብ ጽዋን ወይንን ምስ ማይ ሓወሰ ኣመስገነ ባረኸ ቀደሰውን ሃዋርያቱ ድማ ምስቲ ምእንታኻትኩም ዝፈስስ ደመይ ሓደ እዩ እሞ እንክስተዩ እናበላሃቦም ነዚ ስርዓት እዚ ንተስካር ሞተይን ምትንሰይን ይኹንኩም መፍቀሪ ሰብ ጎይታናን ኣምላኽናን ንሕናውን ኣብ ልዕሊ እዚ ሕብስቲ እዝን እዚ ጽዋ እዝን ቅዱስ መንፈስን ሓይልን ክትሰደልና ካብ ሕያውነትካ ንደሊ ንልምንና ኣለና ንምሕፀና ኣለና ነዚ ሕብስቲ እዚ ቅዱስካ ነዚ ጽዋ እዚ ኸ ዝዛረብ ደም ጎይታ ጎንኻ ይግበሮ።
ኩሉ ልብን አሰብቅኦ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ ነቶም ብኡ ካብኡ ዝቕበሉ ሓደ ጌርካ ሃብ ንበረኸትን ንስርየት ሓጢኣትን ንሓጎስን ንደስታን ንምሕዳስ ነብስን ስጋን ክሳዕ መወዳእታ እስትንፋስ ንፅንዓት ሃይማኖትን ይኹነሎ አሜን ሃበነ ይበርክ በዘዚያከ መንፈስ ቅዱስ كان يوهب كل عالمه والعالم عالم بروك سمو ለእግዚአብሔር ስሙ ለእግዚአብሔር ወብሩክ ዘም ይመጽእ ወብሩክ ويتبارك سبعته يكون لا يكون لا يكون بروك لا يكون መንፈስ ቅዱስ ላዕሌነ መንፈስ ቅዱስ ላዕሌነ ሰላም አምላክ ለክሙ አይቴ ብሔራ ለጥበብ
ይትረከብ ዋይቴ ማሄደራ አይቴ ደወላ ወባይቴ ተረክበ አሰረ ፍኖታ ንጥበብ ሃገር አበዩ ምሕደርያ ኸበዩ ወሰና ኸበዩ አሰር መገዳ ኸበዩ ባሕሪ ተሳጊሩ ብቀይሕ ወርቂ መን ተሻየጣ ልዕሊ ደመና ደይቡ ዘውረዳ ኸመን እዩ መዋቲ ሰብ መገዳ ይፈልጣን እዩ ኣብ ባህሪ ሰቡን የላን ካብ ኩሉ ሰብ ተረስዐት ካብ ኩሉ ዓዋብ ሰማይ እውን ተሓብአት ንዓ ዘጥርዩ ምስ እግዚኣብሔር ተዓራረኹ ንዓ ዝጸልኡኻ ሞት ይፈቱ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃንና ተነጻጸረትካ ንሳኸም ቀዳመይቲ ኮይና ትርከብ ኣብ እርጋን ከላ ንኹሉ ትሕደስ በብትውልዱ ናብ ነፍሲ ጻድቃን ትመሓላለፍ ንሳ ካብ ክቡር ዕንቁ ትበልጽ ኩሉ ክብራ ይመዛዘናን እዩ ምኽርን ትእዛዝን ናታ እዩ ጽንዓትን ኣእምሮን እውን ናታ እዩ ነገስታት በኣ ይነግሱ ሓያላት እውን በኣ ጽድቂ ይጽሕፉ ዓበይቲ በኣ ይኸብሩ መኳንንቲ ኣርስቲ መንግስተ ሰማያት በኣ ይወርሱ ንዘፍቅርዋ ተፍቅር ንዝሕልውዋ ትሕሉ ንዓ ዝደልዩኻ መጎስ ይረኽቡ መንገዲ ጽድቂ ትኸይድ ኣብ ሓቀኛ ሰብ ተሓድር ንዘፍቅርዋ ጥሪት ምእንቲ ክትህቦም ንመዛግብቶም ተድላ ክትመልእ ብኣሰር ጽድቂ ትመላለስ እቲ ንኹሉ ዝፈልጥ ንሱ ይፈልጣ እቲ ንኹሉ ዝምርምር ንሱ መገዲ ኣቕንዐ ንሱ ንያዕቆብ ፈታዊውን ንእስራኤል ቅዱሱን ሃቦ ብድሕሪ እዚ ኣብ ምድሪ ተረእየት ከም ሰብ እውን ተመላለሰት እንሆ ገዛ ርእሳ ቤት ሃነፀት 7 ኣዕኑዳኻ ቆመት ስብሕታ ሓረደት ናይ ገዛ ርእሳ ወይኑ ናብ ገንኣ ዘለለት ማዕዳ ሰናደት ንኣገልገልታ ብነዊሕ ጥበ ስብከት ፍልጠት ዘይብሉ ናብ ኣየልግስ እናበለት ለኣኸት ነቶም ኣእምሮ ዝጐደሎም ከዓ ሕብስተ ይብልዑ ወይነይ እውን ስተዩ ድንቁርና ሓዲኩም ብህይወት ንበሩ እናበለት ወፀውዐት ጥበብ ዝተባህለ ግና ብጥብሓት ስግኡ ዝተበጀወና ብምፍሳስ ዶሙ ዝተሻየጠናን ንዘለዓለም ንመንግስቱ ዝሓረየናን እዩ ወሃረነ ለመንግስቱ ለዓለመ ዓለመ ጸልዩ اسمك تبارك منزلك ويكون فقدك كما بسمعي سيعينا زللتنا حبنا يوم دقنا عرسانا وقضايا كما ننين لا عنا رزيو مستمن صوت الله دينا ናብ ብርሃናት እግዚአብሔር ናይ ስልጣናት እግዚአብሔር ጎይታ ሊቃነ መላእክት እግዚአብሔር ብሞታ ሲራ ዝነበረት ነፍሲ ፈታሕኻ ኣብ ጸልማት ተቆሪና ዝነበረትካ ብመከራ መስቀል ሓደ ወድኻ ብርሃካ ሕማማትና ዝፈታሕካልና ዝኸበደና ሁሉ ዘርሓካልና ሁሉ ማእሰር ሓጢአትና ዝበተኽካልና ናይ ስምብራትና መከራ ወሲድካ ድማ ዘሕወኻና ንስኻ ኢኻ ኦ ጎይታ ካብ ጥፋት ናብ ዘይጠፍእ መገዲ ቦታ ህይወት ዝመለስካና ንስኻ ኢኻ ኦ ሁሉ ዝሓዝካ ጎይታናን ኣምላኽናን ኣቦን ጎይታናን መድሓኒናን ኢየሱስ ክርስቶስ
መጋረጁ ብርሃን ቅድሚ ገጹ ሓዊ ዝኾነ መንበር ክብሩ ዘይትርጎም ንቅዱሳን ዘዳለዎ መዕረፍ እውን ዘይንገር እዩ ልብሱ ድማ መዛግብቲ ብርሃን እዩ ንቅዱሳን መላእኽቲ ትሕልዎም ኩሉ ብምርኣይ ዝርዕደልካን ዝውድሰካን ንእምባታት ዘምክኾም ስሙ ክንገር እንከሎ ማዕምቋ ዝስንጥቕ ድማ ንስኻ ኢኻ ንሰማያት ብኢድካ ኣኪብካ ኸደንካ ምድርን ቀላያትን ሓቢሮም ዝርዕዱልካ ብኡ ኩሎም ሰራዊት ጸላይ ዝጭነቑ ዲያብሎስ ወደቐ ኣራዊት ተረግፀ ከይስውን ጠፍአ ባኻ ዝኣመኑ ኣሕዛብ ብኡ በርሁ ባኻ ጸንዑ ኦ ጐይታ ህይወት ባኻ ተራእየ ተስፋኻ ጸንዐ ወንጌል እውን ተሰብከ ብኡ ጥፋት ማሰነ ዘይጠፍእ ጸንዐ ኦ ጐይታ ኩሉ ትሕዝ ኣምላኽና ካብዚ መሕወይ ሕብስቲ እዚ ስጋ ወድኻ ክንቅበል ኣብቅዓና ካብዚ ጽዋ እዚ ነባቢ ደም ወድኻ እውን ክንሰቲ ድልዋት ግበረና ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘለካ ሎምን ኩሉ ሰዓት ንዘላለም ዓለም ሰራዊተ መላእክት ለመድኃኔ ዓለም ይቃወሙ ቅድሜሁ ለመድኃኔ ዓለም ወይኬልልዎ ለመድኃኔ ዓለም ስጋሁ ወደሙ ለመድኃኔ ዓለም ወንጻ እናገጹ ለመድኃኔ ዓለም ማግኘት ያውለ ክርስቶስ ንገኒ መኳንንት እለትቀውምዋትቱ ርእሰክሙ በጊዕ ምጻቡ ክንሕጐስ ብዒንትና ንርአዮ ብእዳውና እውን ንጥባሓዮ ስጉኡ መዝሕብስቲ እዚ ሓደ ይኹን ደሞ እውን ናብዚ ጽዋ እዚ ካባና ንሓደ እኳ ዝሕብስቲ እዚ ክቕበል ከሎ ብዘይ ደምን መንፈስን ስጋ ጥራሕ ከም ዝቕበላ ይምሰሎ ነዚ ጽዋ እዚ እውን ክሰቲ ከሎ ካባና ንሓደ እኳ ብዘይ ስጋ ደም መንፈስን ደም ጥራሕ ከም ዝቕበላ ይምሰሎ እንታይ ደኣ ሓደ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘላለም ዓለም ስገዱ ለእግዚአብሔር በፍርሃት እግዚኦ ንሰግድ ወንሴባክ ታ ኩሉ ዓለም ዝሓዝካ እግዚአብሔር ናይ ንስሓ ጸሎት ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ጐይታናን ኣምላኽናን መድሓናን ኢየሱስ ክርስቶስ ነበና ጴጥሮስ ንኸንስኻ ኸውሒ ኢኻ ኣብ ረዛኸው እዚኣን ቤተ ክርስቲያነይ ካህንፃየ ነቴል ኣብ ደገታት ከጥፍዋን ከናውፅዋን ኣይኽእሉን እዮም መብተ መንግስተ ሰማያት ንኻ ክወካየ ኣብ ምድሪ ኣሰርካየ ኣብ ሰማይ ተኣስረ ክኸውን ኣብ ምድሪ ዝፈታሕካየ ድማ ኣብ ሰማይ ተፈትሐ ክኾን እዩ ዝበልካየ ንስኻ ኢኻ ሰብኡትና ንስምባረትካ ኩሎም በብስመን ብቓል መንፈስ ቅዱስ ተፈትሑን ናፃ ዝወፅን ይኹኑ ሓጥእን በደለኛም ዝኾንኩ ብኣይ ብቓል ባርያኻውን ብፍልጠትን ብዘይፍልጠትን ተበደሉ ጐይታና ዘማገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅቢዕካ ሓልዎምን ተማሕፀነምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይኑ ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑን ናፃ ዝወፅን ይኹኑ ሓጥእን በደለኛም ዝኾንኩ ብኣይ ብቓል ባርያኻውን ተፈትሑ ይኹኑ ኦ መሓሪ በዓል ብዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርቕ ናይ ሰብኡትና ንስምባረትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ኩሉ ሓጢኣቶም ይሕደገሎም ንስኻ ለዋህ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዘምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኩሎም ሰብኡትና ንስምባረትካ
እውን ካብ በደልን ካብ መርገምን አድሕኖም ኦጎይታ ብእንዛረቦን ብእንሰርሖም ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና ይቕረበለልና እግዚአብሔር አምላኽና ንስኻ ለዋ መፍቀር ሰቢኻ ኦጎይታ ተፈታሕና ናጻ ዝወፃና ንግበረና ንኩሉ ህዝብኻ ምፍታሕዮም ሓጢአተኛ ንዝኾንኩ ንዓይኒ ኣገልጋሊኻ ምፍታሕኒ ኦጎይታ አይረፍ ነብሰ አብነ አንጦኒዮስ ኦጎይታ ንብፁዓን ጳጳሳትና በመቃርዮስን አባ ሽኖዳን ዘክሮም ወአምላኽና ንብዙ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦጎይታን ኩሎም መራሕትን ሰብ ስልጣን ብጽድቅን ብሰላምን ሓልዎም ኦጎይታን ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን አናጉንስቲስን አንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን አንስን አረጋውትን ህፃናትን አብዛ ቅዱስ ቤተ ክርስቲያን ካብ ቆይሞም ዘለው ህዝብኻን ኩሎም ዘክር በእምነት ክርስቶስ አጽናዕዮም بقنا عيمان تصنيعهم نزمة بوتاتنا نديتاتنا نحواتنا نحاتنا نذكرهم نبسامين مس أبراهام نساق نعيقوبنا نبرنا عناهم كاب كل بدل المرجمن كاب كحداتن كاب حسيقا من محل الموجازنا دحنا بخداتن برخصاتن مسكعتن لوط ሃይማኖታምን ምስ አረማውያንን ከም ምጽንባራ ድሕነና ኦጎይታ ጥበብን ኃይልን ልብን ምስውዓልን አይምሮን ሃበና ኩሉ ሰዓ ካብ ዝፋታተናና ኩሉ ግብሪ ሰይጣን ካብ ሕጂ ክሳዕን ዘለዓለም ፈጺምና ከም ንርሕ ግበረና ኦጎይታ ፍቃድካን ድሌትካን ኩሉ ሰዓ ክንፍጽም ሃበና ስምናውን ምስ ኩሎም ቅዱሳንን ሰማዕታትና መንግስተ ሰማያት ኣብ መጽሓፈ ሕይወት ጽሓፈልና ብጎይታና ኢየሱስ ክርስቶስ ምስኡንስ መንፈስ ቅዱስን ምስጋናን ስልጣንን ብኡ ዘለካ ለምን ኩሉ ሰዓ ንዘለዓለም ዓለም آمين. تحلف بعين مرض كان نصرني نصر ቅዱሳት ቅዱሳን አድዋም ቅዱስ አድወልድ ቅዱስ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ መንፈስከ ማረነ ክርስቶስ ማረነ ክርስቶስ ማረነ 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 ክርስቶስ
ክርስቶስ እግዚኦ መሐረነ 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 ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ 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 መሐረነ መሐረነ ክርስቶስ እግዚኦ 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 መሐረነ እግዚኦ መሐረነ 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 እግዚኦ መሐረነ መሐረነ ክርስቶስ አሎክሙ አትቱ ርእሰክሙ እግዚአብሔር አምላክና ምንስሓነ ዘለዉ ህዝብካ ተመልከት ከም መጠን ዕቤት ለዋትካ ይቅረብለሎም ከም በዝሕ ምሕረትካውን በደሎም ደምስሰሎም ካብ ኩሉ ኬካ ሰውሮምን ሓለወምን ዝቐደማ በሳኦም ብሰላም የቕሬልካ ንነብሶም በጃ ኩኖም ናብ ቅዱስ ቤተ ክርስቲያን ካፀንብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ሞገሱን ምሕረትን ምስን ምስ መንፈስ ቅዱስን ምስጋናን ፅንዓትን ሙ ዘለካ ሎምን ኩሉ ሰዕ ንዘላለማ ዓለም አሜን። እግዚኦ ተሳለኒ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ያሚኖም ካብኑ ዝቕበሉ ንህይወትን ንመድሓኒትን ስርየት ሓጢኣትን ዝውሃብ እዩ አሜን። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ ኣሚኖም ካብኑ ዝቕበሉ ንህይወትን ንመድሓኒትን ስርየት ሓጢኣትን ዝውሃብ እዩ አሜን። እዚ ናይ ብሓቂ ናይ ኣማኑኤል ኣምላኽና ስጉኡን ደሙን እዩ አሜን። አሜን አሜን አሜን። ክሳዕ ዳሕረይቲ እስትንፋስ እዚ ናይ ጎይታና ኣምላኽና መድሓኒናን ኢየሱስ ክርስቶስ ይበርቶ ወገን ንግል ዝኾነት ካብ ቅድስት እግዝእትነ ማርያም ዝወሰዶ ምስ መለኮት ሓደ ዝገበሮ ስጉኡን ደሙን ከም ዝኾነ እመን
بزي متحواس مدبلاغ بزي مفلاين من لواط بزمن بنتنا وبيلاطوس بسناي مسكرنا سماع زخونه منتانا من هيوت كلنا حليف زهابو آمين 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 ملكوتو خاب تسبيتو قطحن ساعات كم وي كم قطبعيت عين خم زي تفلي من كابو بمنت نزقبلو نهوت مدحنيت حدقت حاتيات نخون منتانا حليف ابو آمين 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 إمن ونزنا يقويتانا نملخنا مدحنينا يسوع كريستوس سجون دومون كم زخون نعو مسجانا كبرن سجدتن زقبوي مسلوا سماء وابو مسمح وي منفس قدسن لمن كل ساعة نزل على معلم آمين آمين أو እግዚአብሔር አምላኸ ባዘብ ለካ መስዋዕት ስጋ ወደኻ እነሆ ሓደ ወደኻ ምንታይ ሞቲ እሞ በዚ ኩሉ ኃጢአተን አሕስየለይ እነሆ ኣብ ቀራንዮ ዝፈሰሰ ንጹህ ደም ወደኻ ምንታይ ይጠርዓሎ እዚ ዛረብ ደም ናይ ባርያኻ ኃጢአት ዘስተስርይ ይኹን ምንቲ ደሞ ተቐበለለይ ከመይ ፍቁር ወደኻ ምንቲ ከስምረካ ኩናትን ሽንካርን ተቐቢልዩ ምስ ደሓንኩን ሰይጣን ኣብ ውሽጢ ልበይ ኣትዩ ምንቱ ግወጊኒ እሞ ኦ ጎይታ ንጹህ ቀሳሲ ስለ ዝኾነ ምሕረትካ በኒ ብምኽንያት ኃጢአት ገዲሉኒ እዩ ካብ ህይወተይ ካባኻ ክፈሊ ንዓይ ንምስሓት ካብ ዘይቋርጥ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒየን ኢኻ እሞ ንዓይ ንባርያኻ ቁስሊ ነብሰይን ስጋይን አንቅጸለይ ኦ ጎይታ ኢየሱስ ክርስቶስ በኃጢአት ተተጠሰብነተክ ተሐድል በናይ ጎንኩን አና ቆጢዕከ ቅድሚኻ ፍስራ ሰርሐ እሞ ባርያኻን በአምሳልካን ዝፈጠርካዮ ስጋይን ነብሰይ ፍራፍራስ ረስሐየ ገለሰናይ ግብሪ የብለይን እንተኾነ ንዓይ ምፍጣርካ ምንቲ ምድሓነይ ሰብ ስለ ዝኾንካ ምንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳኻ ኦ ጎይታ ካብ ኩሉ በደልን መርገምን ካብ ኩሉ ኃጢአትን ርክሰትን ተንጻኒ ልምነካን ምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመቆስን መፍረድኒ መሓረኒዳ ይቕረ በለለይ ኦ ህይወት ዓለም ብኡ ስርየት ኃጢአተይን ድሕነት ነብሰይን ሃበኒ ብኽልተ ወገን ድንግል ብዝኾነት ወላዲትካ ብናይ ዮሃንስ መጥመቕ ልማኖን ብጸሎት ኩሎም ቅዱሳን መላእኽትን ብኩሎም ንሰናይ ተጋደልቲ ሰማዕታትን ጻድቃንን ክሳብ ዘለዓለመ ዓለም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘይትነበብ በጊዜ ቅዳሴ ናይ እስክንድርያ ሊቀ ጳጳሳት ቅዱስ ቄርሎስ ዝተዛረቦ ድርሳነ ከምዚ ይብል። ካብቲ ድሒሩ ስጉኡን ደሙን ዝቕበል ሰብ ዝያዳ እቲ ቅድም ዝቕበል ክብሪ ብምርካብ ይበልጽ ዝብሉ ኣለዉ። እዚኦም ከምዚ ዝብሉ ነቲ ክቡር ሓደ ስጋ ዝኾነ ጎይታናን መድሓኒናን ኢየሱስ ክርስቶስ ናይ ክልተ ይኸፍልዎ ኣለዉ። ይዛረቡ ግና ሚስጥሩ ኣይፈልጥዎን እዮም። ፍልልዩ ከም ዘለዎ ገይሮም እቲ ቅድም ዝተቐበልዎ ስጋ ጸጋ ክብሪ ብምሃብ ይበልጽ፣ እቲ ዳሕረዋይ ዝተቐበሎ ግና ብክብሪ ዘንእስ እዩ ይብሉ። እዚ ፈጺሙ ኃጢአትን ክሕደትን እዩ። ንሕና ግና እቲ ቅድም ዝተቐበልዎን ዳሕረዋይ ዝተቐበልዎን ስጉኡን ደሙን ሓደ ከም ዝኾነ ንኣምን። ነቶም ብድሕሪት ዝተቐበልዎ ካብቶም ቅድም ዝተቐበልዎ ጸጋ ክብሪ ብምሃብ ፍጹም ኣይጐድልን እዩ። ከመይ ክርስቶስ ዓለም ከይተፈጥረ ዝነበረ ሎሚ ዘሎ ንዘለዓለም እውን ዝነብር ምዃኑ ተጻሒፉ ኣሎ። እንተኾነ ግን እቶም ስጉኡን ደሙን ዘዳልዉ ካህናት ባዕላቶም ኣኽበርዎ
ለዊጦም ንዕኡ ከም ዝህቡና ብልብና ኣይንሕሰብ ንሳቶምሲ ከምታ ዓቕሞም የገልግሉ ንኹሉ ዝፍጽሙ ከዓ ጎይታናን መድሓኒናን ኢየሱስ ክርስቶስ እዩ ንዝበቅዑ እውን ስጉኡን ደሙን ዝህቦም ንሱ እዩ ናይ አንጾኪያ ሊቀ ጳጳሳት ክቡር አቦና አትናቴዎስ ናብ ናይ እስክንድሪያ ሊቀ ጳጳሳት ፊሎንጎስ ጽሒፉ ካብ ዝለኣኾ መልእኽቲ በአብን ብወልድን በመንፈስ ቅዱስን እንተአመንን ስላሴ በሓድነት ጽኑዓት እዮም በመለኮት ሓደ እዮም በኽብርን ኩሉ ፍጥረትን በመፍጣርን ውን ሓደ እዮም ሕጁውን ሰብ ዝኾነ አምላክ ከም ዝኾነ ንአምን በባህርየ መለኮቱ ንአብ ይመስሎ በባህርየ ተስቢእቱ ድማ ንዓና ይመስለና ንመለኮቱ ከም ዝግባእ ናይ ባህሪ አምላኽነት ገንዘቡ ዝኾነ አካል ኣለዎ ንሱ አምላኽ ስለ ዝኾነ ካብ ስግኡ ከይተፈለየ ብስልጣኑ መለኮቱ ተአምራት ገበረ ግሩም ስራሕ ውን ሰርሐ ከምኡ ድማ ናይ ድኻም ስራሓት ንርእሱ ገንዘብ ገበረ እዚኣቶም ድማ ጥሜት ጽምኢ ድኻምን ነዚኦም ዝመሰሉን ኩሎም እዮም ብፍቃዱ ድማ እተድሕን ሕማም ስጋ ሓመመ ምእንታና ከዓ ኣብ መስቀል ሞተ ከምኡውን ንመለኮቱ ዝግባእ ብምዃኑ ድሕሪ 3 መዓልቲ ምትንስኡ ንኣምን ንሞት ብሞት አጥፍኦ ካባና እውን ሕማም አጥፍአ ምስኡ ከዓ ኣተሳአና ዘይሓምም ከም እንኸውን ካብ ሓቂ ከም ዘይንርሕቕ ከም ዘይ ንልወጥን ገበረና ዘይተሓልፍን ዘይትውዳእን ቅድስት ህይወት ከም ዝህበና ከዓ ነገረና እቶም ነቲ ኃጢአት ዘይብሉ ንጹህ ስጋ ጎይታና ኣብ ሰማይ ወይ ካብ ካልእ ባህሪ ከም ዝተረኽበ ወይ ነፍሱ ፍልጠት ከም ዘይብሉ ወይ ድማ ዘይሓምም ዘይመውት ከም ዝኾነ ዝዛረቡና በአና ልብን አእምሮን ዘይብሉ በላይ ለህርስቶ ወይኑ ሰበብልካን ጸጋምን ማይከለ ዛቲ ቅዱስ ቤተክርስቲያን ይወልጦሙ ከመቅጽበት አባላተ ክርስቶስ ይኩኑ ባለስልጣኑ እጹብ መንከረኪኑ ሰላም ለክሙ ጻድቃን ወሰማይ ዘላረፍኩም በዛት ዕለት ሞያና ለማቱ ትገሳሉ ቅድመ ፈጣሪ በኩሉ ሰዓት እንበለንሳ ኪያነ የንሳይነሞ ሰላም ለክሙ ጻድቃን ዛት ዕለት ኩልክሙ ድባነ ሰባስ ማተከሙ ሰማይ ወምድር ማይ በስላሴያንቱሙ ዝክብሮ ጸሎትክሙ በእንተ ማርያም ተማይጠነለ ክርስቶስ በሥጋው ኩነኔ ከአበላገር ጽድቀ ከንለወልደ ሀገር ሰራት ህዝባዋይ ማኖታ ለቅድስት ቤተ ክርስቲያን እግዚኦ ማረነ ማረነ ክርስቶስ ማረነ ክርስቶስ ማረነ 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 እንተ ማርያም ማረነ ክርስቶስ እንተ ማርያም ማረነ ክርስቶስ
ማርያም ወልድኪ ሳይሎ ይክፈለነ ልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሖ ወዘምር ለጸዋይ ከወለ ቀደስከ ቅዱስ ቅዱስ ዘይግነገር ካኒ ከመሳይ ወለፈናኔ ስጋ በደም ጎይታና መድኃኒነ ስወድ ሞዳ ስጋ ነፍስ መንፈስ ሁንታ ከማሰሪ ስራፊከ ወለ ስጋ ደም ጎይታና ተገብር ዘዚያከ ፈቃደ በታምኖ ይትቀደስ ስጋ ጎይታና መድኃኒነ ኢየሱስ ክርስቶስ ስጋ ነፍስ መንፈስን ሁንካ ኮተ ወስቦ ስጋ ጎይታና መድኃኒነ ኢየሱስ ክርስቶስ ስብሐት ስጋ ነፍስ መንፈስን ሁንካ ለዓለም እስማያላ አንተ ኮተ ወስቦ ወለከ ስብሐት ለዓለም ዓለም እስማያላ አንተ ኮተ ወስቦ ወለከ ስብሐት ለዓለም ዓለም እስማያላ አንተ ወለከ ስብሐት ለዓለም ዓለም እስማያላ አንተ ኮተ ወስቡህ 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 ወለከ ስብሐት ለዓለም ዓለም እስማያላ ኮተ ወስቡህ ወለከ ስብሐት ለዓለም ቅዱስ ቅዱስ ቅዱስ
يتنقل هابني يعسمرك وزانا سقا ودم زلك حاب نقبل فريزة يعسمرك كما سري بسراتك ويا ولك زكبر زبيعك فقعد بتعمل اسيوا كعب واسيوا منجستك يتقدس اسمك بل علينا اسمع يا انت كنت وسبو ولا سبحات العالم اسمع يا انت كنت وسبو ولك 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 سبحات العالم اسمع يا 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 كنت وسبو ولك سبحات العالم اسمع يا
ለአንተ ኮተ ወስቡ ወለከ ስብሐት ለዓለም ዓለም እስመ ኃያል አንተ ኮተ ወስቡ ወለከ ስብሐት ለዓለም እስመ ዓለም ኃያል አንተ ኮተ ወስቡ ወለከ ስብሐት ለዓለም እስመ ዓለም ኃያል ኮተ አንተ ወስቡ ወለከ ስብሐት ለዓለም እስመ ዓለም ኃያል አንተ ኮተ ወስቡ ወለከ ስብሐት ለዓለም ዓለም ቅዱስ ቅዱስ ስሉስ ዘይትነገር ሀበኒ ከመ እንሣእ ለሕይወት ዘንተ ሥጋ ወደም ዘእንበለኩነኔ ሀበኒ በፍሬ ዘያሰምረከ ከመ አስተርኢ በስብሐቲከ ወወየውለከ ዘገብር ዘትያከ ፈቃደ በታምኖ እፄዋ ወእፄውእ ይትቀደስ እግዚኦ ስምከ በል እስመ ኃያል አንተ ወለከ ብህወ ለእግዚአብሔር በቅዱሳኑ ሰብህወ በጽና ኃይሉ ሰብህወ በኪሎቱ ሰብህወ በከመ ዘኀበዩ ሰብህወ በቃለ ቀን ሰብህወ በመዝሙር መሰንቆ ሰብህወ በከበሮ በትፍስይ ሰብህወ በአታሮ በእንዚራ ሰብህወ በጸናጽል ዘሰናይ ቃሉ ሰብህወ ዘአጽር ወይ ባቤ ኩሉ ነፍሲ ይሴብሖ ለእግዚአብሔር ስብሐት ለአብ ወወልድ ለመንፈስ ቅዱስ ለዓለሙ ለዓለመ ዓለም አሜን። አኩቶ ለእግዚአብሔር ቅድሳቶ ነሲያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ንስእል ወንእትማሐፀን እንዘ ንሴብሖ ለእግዚአብሔር አምላክነ አፌ ምስጋና እግዚአብሔር ዛረብ ስጋ ዘለበሰ ኩልን ቅዱስም የመስግን ለምን ኩል ሰዓን ዘላለም ዓለም አቦ ዘበስማት ዘራነ እግዚኦ መጦ እምስጋሁ ቅዱስ ወእም ደሙ ክቡር
ለክርስቶስ አፈይ ምስጋና እግዚአብሔር ይዛረብ ስጋ ዘለበሰ ሁሉ ቅዱስ ስሙ ይመስገን ለምን ኩሉ ሰዓት ዘላለም ዓለም አቦ ዘበሰማያት ይታባነ እግዚኦ ውስተ መንሱ ወናእኩቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዘለበሰ ሁሉ ቅዱስ ስሙ ይመስገን ዘላለም ዓለም አቦ ዘበሰማያት ይታባነ እግዚኦ ውስተ መንሱ ከም በሓድሽ ኩሉ ንዝሕዝ እግዚአብሔር አቦ ጎይታናን መድሓኒናን ኢየሱስ ክርስቶስ ንልምነሎና ልማኖና ይንዓቐና ይተቆጣዕናን ምሕረቱን ካባና ይርሓቐን እሞ እግዚአብሔር አምላኽና መሓሪዩስ መማሪ ውእቱ እግዚአብሔር አምላክነ ወጎይታ ናይ ኩሉ አምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ ናይ ኩሉ አምላኽ ኢኻ ወጎይታ ናይ ኩሉ መላኽ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሕወይ ኢኻ ወጎይታ ናይ ኩሉ መጋቢ ኢኻ ወጎይታ ናይ ኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደንቁቡኻ ምስ ደምና ከም ዝሓወስካ ከምኡ ንዓኻ ምፍራሕ ብልብና ሰናይ ኣምልኾትካ እውን ኣብ ሕልና ናሕድር ንሕና ስጋውያን ኢና እሞ ሕጊ ስጋ ንሓስብ ስራሕ ስጋውን ኢና ንሰርሕ ብመንገዲ ስጋውን ኢና ንነብር ንስኻ ዳ መንፈሳዊ ስራሕ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና መንገዲ መንፈስ ምርሓና ንዓና ንሓጣን እንተመሓርካና ሽዑኻ መሓረት ትበሃል ንጻድቃንሲ ብምግባሮም ኢኻ ትምሕሮም ከም ጽድቆም እውን ትፈድዮም ዝቐደመ በደልና ይትዘክር ወጎይታ ምሕረትካ ቀልጢፉ ይምፃና ናባኻ ንጸርዕ ናባኻ ንእዊ ናባኻ ንምህለል ኣለና ንዘለዓለም ዓለም ለዓለም ዓለም አሜን ወጎይታ ናባኻ ንጸርዕ ናብተሰማዕ አምላኽ ናባኻ ንእዊ ናባኻ ንምህለል ኣለና በጃና ዝሓለፍካዮ በጃና ዝኸፈልካዮ ዋጋና ዘከርና ኣብዚ ቅዱስ ቦታ ተጋቢእና ዘለና እቲ በተሓድሽ ህይወት ብሓድሽ ኪዳን ዝሰርዓኻልና ቅዱስ ቁርባንካ ድማ እግዚአብሔር አምላኽ ጎይታዬ ኩልና ካብኡ ተሳተፍቲ ክንከውን ዘለዓለማዊ ህይወት ክንነብር ከምዚ ነገርካና ክንመላለስ ድማ ምስተውዓልካ ዓድለና ምስጢርካን ጥበብካን ግለጸልና ነቶም ዝወሰድዎ ባሮትካ ኩሎም ከም ቃልካ ይኹነሎም እቶም ዘይቀረብና ዘለና ድማ ብዘይኩ ህይወት ከም ዘየለ ፈሊጥና ናባኻ ክንቀርብ ምስጢረ ውዓልካን ጥበብካን ትብዓት መንፈሳዊ ትብዓትካን ዓድለና ካባኻ ዝፈልየና ዘበለ ኩሉ ሕጂ እውን ቆሪፅካ ደርብየልና ቅዱስ እግዚአብሔር አምላኽና ዝሓመሙ ፈውስ ዝደኸሙ በርትዕ ፋሒሎም ዘለዋ ክብ ተጨኒቖም ዘለዉ ርህወሎም ጠሚዮም ፀሚዮም ዘለዉ ኢድካ ኢድ በረኸት ዘርግሓሎም ሰላም ከም ዘውዓልካ ሰላም ድማ ሓድረና ከምቲ ንሐዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንፅዋዕካ ኣለና ስምካ ይቀደስ መንግስትኻ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ይሕደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እዩ ወኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከድንግል ኢኺ ብስጋውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኻብ ንስቲ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ንኸዓድገልና ናብ ፍትወ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ከመይ ውዒልኩም? ደሓን ዶ ውዒልኩም? ሩሕሩሕ ፈጣሪና ብድሓነ ሰላም ዓቂቡ ናብዚ ዓብዪ በዓል ሓሙስ ጽግቦ ንምብዓል ዘብቅዓና ናይ ባህሪ ምስጋና ይብፅሓዮ። ንኹሎም በዚ ሰዓት እዚ ኣብ ጸበባ ኣብ ጸገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ሙጻሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለዉ ደበሳ ቅዱሳን ይደብሶም። ንኹላህና ከዓ ዘስተውዕለ ኣእምሮ ሂቡ መወዳእታና የጸብቐልና። እዚ መዓልቲ እንታይ ዝበሃል? ሓሙስ ጽግቦ። እንታይ ማለት እዩ? ስለምንታይ ሓሙስ ጽግቦ ዝበሃል? እግዚአብሔር መስገን። እወ ሓሙስ ጽግቦ አንኳይ ኣነስ ዕርፍኳ ትጸግቦበና ብሃለካ መሊኦምልና። እግዚአብሔር መስገን። ቃለ ሕይወት የስማዓልና። ክብሪ ንዝኽርስሙ ይኹን። ዘየጥሚ ዘየጽምእ ዘየምውት ናይ ዘለዓለም መግቢ ስለ ዝሰርዓልና እዩ። ይስማዕ ኣለኹ ዶ? ሓሙስ ጽግቦ ዝበልዎ ዘየጥሚ ዘየጽምእ ዘይመውት መግቢ በዚ ዕለት እዚ ስለ ዝተሰርዓልና እዩ። እቲ ዝተነበበልና ቅዱስ ወንጌል ወንጌል ማቴዎስ ምዕራፍ 26 ካብ 20 ክሳብ 34 የማንቢቦም ኣቦና ኣብ ቁፅሪ 26 ክሳብ 28 ክበልዑ ከለዉ ጎይታ ኢየሱስ እንጌራ ኣልዓለ ባሪኹ ቆሪሱ ነቶም ደቀ መዛሙርቱ ሂብዎም እዚ ስጋኢ ውሰዱ ብልዑ በሎም። ጽዋ ኣልዒሉ ኣመስጊኑ ድማ ከምዚ እናበለ ሃቦም እዚ ምእንቲ ብዙሓት ንሕድገት ዓጢኣት ዝፈስስ ናይ ሓድሽ ኪዳን ደመይ እዩ እሞ ካብዚ ኩልኹም ውሰዱ። እዚ ምእንቲ ብዙሓት ንሕድገት ሓጢኣት ዝፈስስ ናይ ሓድሽ ኪዳን ደመይ እታ ቅዱስ ቁርባን እንታይ እዩ ንዝብል ነዛ ጥቕስ እዚኣ እንተሒዝናያ ብምልእታ ክትገልጸያ ማለት እዩ። እዚ ምእንቲ ብዙሓት ንሕድገት ሓጢኣት ዝፈስስ ናይ ሓድሽ ኪዳን ደመይ እዩ እሞ ኩልኹም ካብዚ ስተዩ በሎም። ክብሪ ንዝኽርስሙ ይኹን። እዚ ታሪክ ናይ ቅዱስ ቁርባን ሰፊሕ ታሪክ እዩ። ንሕና እንተለና ኣምላኽ ከዓ ተፈቐዶ ኣብ ስፍሕ ዝበለ ግዜ ብሕብረት ክንሪኦ ኢና ኣምላኽ ኣብ ዝፈቐዶ ግዜ። ሕጂ ግን ምስቲ ዘለና ግዜ እቲ ኣርእስቲ ጥራይና ክንርኢ ማለት እዩ። ኣቤል መስዋእቲ ከም ዘቕረበ ይንገር ማለት እዩ። ክሳብ ኣቦና አብርሃም ዘለዉ እቶም ኣርእስቲ ኣበው ዝበሃሉ መስዋእቲ የቕርቡ ነይሮም። ብፍላይ ግን ኣቦና አብርሃም ነቲ ትፈትዎ ይስሐቅ ሓደ ወድኻ ሰዋኣለ ኢልዎ እግዚኣብሔር መገዲ 3 መዓልቲ ክስዋኣሉ ምስ ከደ ንይስሐቅ ወዲ ኣሲሩ ብልሕሴፍ ኣብ ክሳዱ ከቐምጥ ከሎ አብርሃም ዝብል ድምፂ ሰሚዑ እዩ። ነቲ ሓደ ወድኻ ካብ ዘይትንሕፎስ ብሓቂ ከም ተፍቅረኒ ሕጂ ፈለጥኩ ኢሉ ቁሊሕ ምስ በለ ግን ብሓረግ ዝተኣስረ በጊዕ ረኣየ እዩ። እዚ በጊዕ እዚ መን እዩ? ናይ ብሉይ ኪዳን ዝነበሩ ናይ ትምህርቲ ሃይማኖት ሊቃውንቲ ክበፅሕዎ ኣይከኣሉን። ጎይታ ኢየሱስ ክርስቶስ ግን ኣብ ሓድሽ ኪዳን እንታይ ኢሉ? አብርሃም ኣቦኹም መዓልታተይ ክርኢ ደለየ ርእዩ ከዓ ተሓጐሰ።
ስለዚህ ኣብ ደብረ ማኑስ ኣቦና አብርሃም ነዛ መዓልቲ እዚኣት ተሳቲፍዋ እዩ ድሕሪ ዞም 15 ኣበው ንብሎም ኣበው ነቢያት ንብሎም ኣብ ሕጊ ሙሴ ምስ መፀ ስሩዕ ዝኾነ ኣብ ዘለዋውያን ስሩዕ ዝኾነ መስዋእትታት ሰሪዑ ኢሉ መስዋእቲ ምሕራር መስዋእቲ እኽሊ መስዋእቲ ሰላም ምእንቲ ሕድገት ሓጢኣት ዝቐርብ መስዋእቲ መስዋእቲ በደል እዚኣቶም ዝብሉ መስዋእትታት ቀሪቦም ኢሉ ኣብኡ ዝነበረት ናይ ሙሴ ስርዓት እንታይ እዩ እቲ ሰብ ዓቕሚ እንተልይዎ በጊዕ ንእሽተይ በጊዕ ናይ ወርሒ ናይ 2 ወርሒ በጊዕ የምፅእ ዓቕሚ እንደዘይብሉ ከዓ ባሬቶ ወይ ጭሩ የምፅእ ማለት ነቲ በጊዕ ሒዙ ነቲ ሕርኽርኽ ዝበሎ ነቲ በጊዕ ሒዙ ኣብ ቅድሚ እግዚኣብሔር ኣብቲ ካህን ቅድሚ ካህን ይናዘዝ ማለት ኢዱ ኣብቲ በጊዕ ኣንቢሩ ኣነ ከምዚ ኣብ ሕሊናይ እግዚአብሔር ዘይፈቅዶ እግዚአብሔር ዘይኣዘዞ በደል በዲለ ወይ እግዚአብሔር ግበሮ ዝበለና ኣጉዲለ ኢሉ ይናዘዝ እሞ እቲ በጊዕ ኣብ ክንደት ዝተናዘዘ ይስዋዕ ማለት ክሳብ ምጽኣት ጎይታና ኢየሱስ ክርስቶስ እዚ ነይሩ ስርዓት ማለት መምምጻእ ጎይታና ኢየሱስ ክርስቶስ ገና ከምዚ ዝመሰለ ክፍኣትን ርክሰት ዘይብሉ ካብ ጥፍኣት ካብ ሓጥ እተፈልየ ካብ ሰማያት ከልዕል ዝበለ ቅዱስ ሊቀ ካህናት ኣድለየ ንሱ ከምቶም ካልኦት ሊቃውንቲ ካህናት ቀድም ምእንቲ ሓጢኣት ርእሱ ድሓን ድማ ምእንቲ ሓጢኣት ህዝቢ ኣብ ጽባሕ መስዋእቲ ከቕርብ ዘየድልየ እሞ ንርእሱን መስዋእቲ ምስ ወፈያ ሓንሳብ ንሓዋሩ ገበሮ እዩ ክብሪ ንዝኽርስም ይኹን እቲ ሊቀ ካህናት ሓንቲ መዓልቲ ብዓመት ዝኣቱ ቀድም ንገዛእ ርእሱ ሰብ ስለ ዝኾነ ቀድም ንገዛእ ርእሱ ዝኸውን መስዋእቲ የቕርብ ድሕራይ ከዓ ናይቶም ካልኦት ከም ዝበልኩኹም በጊዕ ሒዙ ዝመፀ ባሬቱ ሒዙ ዝመፀ ኢሉ እቲ ብሰማያት ዝሓለፈ ሊቀ ካህናት ኢየሱስ ክርስቶስ ግን ከምኡ ኣየድልዮን እዩ እንታይ ገይሩ በጊዕ ኣየድልዮን ኢሉ ርእሱ መስዋእቲ ገይሩ ስለዚ ካብ ሓምስ ጽግቦ ንድሓር በጀካ ስጋን ደምን ናይ ክርስቶስ ኣብዚ ዝቐርብ መስዋእቲ ዝበሃል የብልናን ማለት ክብሪ ንዝኽርስሙ ይኹን እንታይ እዩ ቅዱስ ቁርባን ምእንቲ ብዙሓት ዝፈስስ ናይ ሓዲስ ኪዳን ኢሉ ሂብዎም መንነት ቅዱስ ቁርባን ክንፈልጦ ምክንያቱ ገሌና ንፈርሖ ገሌና ንደፍሮ ገሌና ንዕቆ ዝተፈላለዩ ርድኢት ስለ ዘለና ቅዱስ ቁርባን እንታይ እዩ ዝብል ጽቡቕ ገርና ክንፈልጦ ይግባእ ማለት ንምንታይ እዩ ዝጠቅምከ ከይተገባአና ቅዱስ ቁርባን ምሳድን ሳዕብየኑን ቅዱስ ቁርባን ምቕባል ግዴታ እምበር ምርጫ ኣይኮነን ክብሪ ንዝኽርስሙ ይኹን አብርሃም ድማ ዓይንቆ ሓበለ እንሆ ከዓ ኣብ ድሕሪኡ ቀርኒ ብሓረግ ተታሕዘ ድዑል ረአየ አብርሃም ከዓ ከይዱ ነቲ ድዑል ወሲዱ ኣብ ክንዲ ወዶ ንዝሓርር መስዋእቲ ሰውኦ እቲ በጊዕ ኣብ ክንዲ መን ሓሊፉ ኣብ ክንዲ ይስሐቅ ክብሪ ንዝኽርስሙ ይኹን ኣብ ክንዲ ይስሐቅ ማለት ከዓ ኣብ ክንዲ ኩላህና ምክንያቱ ንሕድገት ሓጢኣት ዝፈስስ ናይ ሓዲስ ኪዳን ደመይ እዩ ይምሓር ኣቦኹም አብርሃም መዓልታተይ ክርኢ ደለየ ርኢውን ተሓጐሰ ኢሉ ገና እቲ ዘበን ከይተፈጸመ ከሎ ነቶም ዝእዘዝዎ እግዚአብሔር ድንቂ ዝኾነ ስራሕ ሰራሓሎም ነይሩ ካብዚ ዝረኣናዮ ኖርማል መስዋእቲ እቲ ናይ ሓዲስ ኪዳን መስዋእቲ ከመይ ከም ዝኸውን ምናልባት መስዋእቲ ኤልያስ ክንብሉ ንሰምዕ ኢና ኤልያስ ከቢድ መገዲ ኸይዱ ብጥሜትን ብጽምእን ብፍርሕን ደኺሙሉ ኣብ ዝነበረ መልኣኽ ኣምላኽ ንቕንቕ ኣቢሉ ብላዕ ኢልዎ ማለት ጠሚዩ ስለ ዝነበረ ብልዕ ብላዕ ኣቢሉ ደቂሱ እቲ መልኣኽ ግን ካልኣይ ንቕንቕ ኣቢሉ ኤልያስ ብላዕ ኢልዎ በሊዐ ፀጊበ ኢልዎ ሽዑ እንታይ ኢልዎ እቲ መልኣኽ ኣምላኽ መገድኻ ሓግዙኒ መገድኻ ርሑቕ እዩ መገድኻ ርሑቕ እሞ ብላዕ ኢሉ ካብ ዝገርም ቃል ክነንብቦ ከለና ኣብ እምኒ ዝተሰንከተ ቅጫ እዩ ዝብል ኣብ ከውሒ ዝተሰንከተ ቅጫ እዩ
كبرن زخرسم يخون أب قدامي نجست معرف 10 شعتك ساب قدر حموش ساب شو من تزلو أب تحت حنت خلي عو كعبت إلو دكاس إنه هدما ملأخ نقنيقو تنسمو بلع بلوي انت تأمتها إنه أبرسون إمني التسن كتقجع سارماماين أبتر أوسو نبره بلعون ستيون دما مليسو بات بلين اتملأخ كا مليسو كالا يسع نقنيقو نوح ما قد لكامو تنسيك بلع بلو إلياس بلا اسمرهوك فنوتكيلو حجيت مستيرنا رأيو نسد ما تنسيو بلعن ستينمو بحيلة بلعتي كساب هوريب كساب كرن أملاخ 4 معلتن 4 ليتن كديل كبرنا زخر سميخون إذن نحنا حج رقاتو زي تردأنا نحنا حج تقوم زي تردأنا بعال نبي إلياس جنا زبنا محرت كي بسحو خلو بسيحو مويل ما قد دخار حقي بلع مستبعلا انتاي غيرو 4 معلتن 4 ليتن كسابا بي كساب انبا هوريب بيلو مالت تاي مالتي انبا هوريب تمصحف قدسنا نبب قال بلع كي بلع عريقو مالت نزمك بزي تمجبي خساب حجي موت زي طعم حمد ادم زي لبسيل كبرن زخر سميخون اذا كلنا نبيات زردهم زنبره اتحلال جنشل حمس صقبه مستسوى كساب كندي نبرختني هوت كم زخوني اتبلعتي مس بلع كساب هوريب اتخرن املاخ 4 معلتنا 4 ليتن كيدو موت كي طعم حدا امد ادان كي لبس حساب حجي بهوتي نبرال سلازي انا انغيرا هوتي كبلون كله اتوم ليقانا كهنات يردو ما ينبره كما يغيركو هو سغا زي بلع خبلون كله كما يغيرو سغا سبب لعنا ابي تسمع يفلد كبرن زخر سميخون حاتيات كات كله بمخنيات بلعي سلازاتوه اتي هوت كعب منتاهبنا بمخنيات بلعخا هوت مسيل بمخنيات بلعي موت سلازمسا بموتو حنساب نموت واغا خفيلو كموت حارا غير النايل سلازت التوهبه تسفا اتخاب سماي زورد نعلمون هوت ذهب ني املاخ غيرا ازي إلو لكع كمتي يخون مسبله برهان يخون مسبله برهان زخونه اتندراري لهم زوم صلو حبستي سغاي زبل قال كزرب ناب قال غوي ناب سغا غويتا يلوتيل كابت زغرم از زعبي سرعات كسرع كله اتزتحت سرح يسريح لنا ناي قليانت عتاق تعاتيقس انتاي غيرو دك مزامرتو زحص اولي مستوعال عب نغري ناي بيتروس تاريخ ترينا يالو معنتي اي حسبني كمي غير كاسخا غويتاي ممهري نعيت حاسبني بفصم اي حسبني يلو انتاي لو غويتا اسكنصر انا እንደዚህ ሐጺበካ ምሳይ ርስት የብልካኒ አነ እንደዚህ ሐጺበልካ አነ እንደዚህ ሐዲገልካ አነ እንደዚህ ምሕረካ ምሳይ ግደ የብልካን እንታይ ልሽዑ እንታይ ሉ ጴጥሮስ እቲ ምስጢር ምስተረዶ አይሕጸብኒ ክብል ጸኒሑ በል ንኽፍል ዝኸውን ተኾይንስ ኩሉ ነፍሰይ ይሕጸበኒ ክብርን ዝኽርስም ይኹን ትምስተውዓሊ መጀመሪያውን نمامهرو كخبري لي حماق اي جبرن قنت فقاد املاخي تزعبي انا اندزي حاسبك صباح ابكر محنت قرد كحدني خا انا اندزي حادي قلقا مساي كفلي بالكان اندزي تحاسبك سلازي اتم حساب اجري مستيره تحتنا اتم حساب اجري خا انتايو بفصم حاتيات مدمساس سيد ناتي كل زنبره مرغم ناي دكسب اصريو حاسبلنا خبرن زخرسم يخون نابايز مس ايتمنيو بايز امنك اكتو ايصمني انا غير هيوتي بزح غزي يغرمرم نيرو حجي ولا اندزي تفلتنا زغرمرمنا يو ساعات زغرمرمنا غزي صباح انت دالنا مغرمرامي هكا
እንጀራ ህይወት አነ ናባይ ዝመጽ አይጠምን በአይ ዝአምን ከአ አይጸምእን ይል ከመይ ጌርካ ኢኻኹም እንትብለና ከመይ ጌርካ ኢኻ ከመይ ጌርካ ተረዳእና ኢሎም እንደዛሓትዎ ነይሮም ኤልያስ ከም ዘይመተት ፈልጥ ኢኹም ኤልያስ እንታይ ይበልዕ እዚ ብልዕዚ ዝብለኩም ዘለኹ ኣብ መጽሓፍኩም ዘሎ ምበሎም ግን ንዑ ሰምዕ እዝና ይነበሮም እግዚአብሔር ካብ ዝኹም እሰውረና ካብኡ ዝበልዕ ዘበለ ምእንቲ ኸይመውት ካብ ሰማይ ዝወረደ እንጀራ ኣነ እዩ ካብዚ እንጀራ ዝበልዕ ዘበለ ንዘለዓለም ክነብር እዩ ስለ ቃላቱ እግዚአብሔር ዝተመስገነ ይሁን ካብቲ ዝገርም እዚ ዓብ በረኸት መግቢ ስጋ ፈውሲ ስጋ ዘለዓለማዊ ህይወት ዝተሰርዓሉ ኣብዚ መዓልቲ እንታይ ተጻሒፉሎ ብዙሓት ከዓ ካብ ሽዑ ጀሚሮም ንድሕሪት ተመልሱ ኢሉ ካብ ደቀ መዛሙርቲ እዩ ዝብል ጸሓፍትን ፈሪሳውያንን ኣጉረምሮሙ ኢሉ ምክንያቱ እንታይ እዮም ዝጽበዩ ነይሮም ብሓሙሽተ ሕብስትን ብክልተ ዓሳን ብዙሕ ሰብ ስለ ዝመገበ ሕብስት ባሪኹ ከብልዖም እምበር ስግኡ ከብልዖም ኣይተጸበይዎን ብዙሓት ካብ ደቀ መዛሙርቱ ከዓ ስጋይ ዝበልዐ ደመይ ዝሰተየ ምስ በሎም ንድሕሪት ተመልሱ እዩ እግዚአብሔር ዘስተውዕሉ እምሮ ይሃበና ስጋይ ዘይበልዐ ደመይ ዘይሰተየ ናይ ዘለዓለም ህይወት የብሉን ክብሪ ንዝኽሪ ስሙ ይኹን ስለዚ ጎይታ ግን እንታይ ኢልዎም ኣብ መንፈሳዊ ህይወት ሰባት ስለ ዝገደፉኻ ሰባት ስለ ዘየጣቕዑልካ ዝቕየር መምርሒ የለን ምክንያቱ ናይ ኣምላኽ ስርዓት ስለ ዝኾነ ነቲ ናይ ኣምላኽ ስርዓት ከዓ ሰብ ስለ ዝወሓደ ወይ ስለ ዝፀልኦ ክትቅየር ኣይትኽእሉን ኢኻ ጎይታ እንታይ ኢልዎም ንስኻትኩም ከኽትከዱ ትለዲድኹም ኩሎም ምስ ገደፍዎ ንስኻ ናይ ዘለዓለም ህይወት ቃል ኣለካ ካባኻ እሞ ናብ መን ክንከይድ ኢሉ ስለዚ እቲ ዝተነበልና ናይ ሐዋርያ ቅዱስ ጴጥሮስ መልእኽቲ ቀዳማይ ቆሮንቶስ እቲ ካብዚ ዝወስድ ስጋ ጎይታ ምዃኑ የለሊል ተዓባይ ነገር ማለት ናይ መን ስጋ ኢና ንበልዕ እንታይ ኢና ትንወስዶ ስጋ እንታይ እዩ ደጊምና እንዳሓተትና ክንፈልጦ ይግባእ ማለት እንበልዖ ስጋ ህያው ብመለኮቱ ምውት ብትስብኢቱ መለኮት ዝተዋህዶ ነፍሲ ዝተፈልየቶ ኣብን ወልድን መንፈስ ቅዱስን ህልዋን ዝኾንዎ ንበረኸት ስጋ ንፈውሲ ስጋ ንህይወት ዘለዓለም ስጋ ወልደ እግዚአብሔር ንበልዕ ንበልዖ ስጋ ህያው ብመለኮቱ ምውት ብትስብኢቱ መለኮት ዝተዋህዶ ነፍሲ ዝተፈልየቶ ኣብን ወልድን መንፈስ ቅዱስን ህልዋን ዝኾንዎ ንፈውሲ ስጋ ንበረኸት ስጋ ንህይወት ዘለዓለም ስጋ ወልደ እግዚአብሔር ንበልዕ ስለ ቃላቱ እግዚአብሔር ዝተመስገነ ይኹን ኣምላኽ ኣብ ዝፈቐዶ እቲ መሰረት እምነትና ንሱ ስለ ዝኾነ ክብሪ ንዝኽሪ ስሙ ይኹን ጽባሕ ኣብ መስቀል ምስ ሞተ ህያው ምዃኑ ንኽነግር ሎሚ ሓሙስ ብድረአዩ ኣብ ከርሲ ሃዋርያ ተሓዲሩ ማለት ርሑስ ኣውደ ዓመት ይግበረልና ስለ ቃላቱ እግዚአብሔር ዝተመስገነ ይኹን እዚ ብዛዕባ ቅዱስ ቁርባን ኣብቶም እምነት ኦርቶዶክስ ቤተ ክርስቲያን ዝብሉ ክልተ ሕታማት ብፍላይ ኣብ ቀዳማይ ሕታም ብንጹር ተቐሚጡ ስለ ዘሎ እቶም ዘይወሰድና ይዕሪና ክንፈልጦ ጽቡቕ ነገር እዩ እግዚአብሔር ዘስተውዕሎ ኣእምሮ ይሃበና ርሑስ ኣውደ ዓመት ይግበረልና አሜን በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ናይኹኖ መድኃኔ ክርስቶስ መድኃኔ ክርስቶስ بسم قدوس سمك بنصح لنا بنصح لنا أبزور يا مقدس كان نركبالون نركبالونا لدت بيتليم تمكت يوردانوس ጥምቀት ዮርዳኖስ ሃይማኖት ተዋሕዶ ድህነት ሥጋ ነፍስ ድህነት ሥጋ ነፍስ
بجا كل عالم مسوات دحنتنا مسوات دحنتنا ክርስቶስ ቃል አምላክ በጌፋሲካና በጌፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻሕካ ብሰማይ ብምድሪ ብሰማይ ብምድሪ እምነትና ንምጽናዕ ባዕልኻ ርዳእና ባዕልኻ ርዳእና መንፈስካ ብምላኽ ባርክ ጉባኤና ባርክ ጉባኤና ዋብየይ ወት ጸጋ ዘየም ጸጋ ጸጋ ዘየም አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ሳሊኻ አምላክ መሐረና አምላክ መሐረና ከም ምሕረትካ ውን ይቕሬታ በና ይቕሬታ በና አንሃኒ ጎይታይ ካብከይ በደለይ ካብከይ በደለይ ናይዛ ጸልማት ዓለም ከይገውዕ ዕድለይ ከይገውዕ ዕድለይ ኣነ ሰለጥክዎ ኣበሳይ በደለይ ኣበሳይ በደለይ ፍጹም አንስአኒ ምሕረት ግበረለይ ምሕረት ግበረለይ ኣምላኽ ዓዘንኩኻ እከይውን ገበርኩ እከይውን ገበርኩ ይቕረብለኒ ቅድሜኻ ወደኩ ቅድሜኻ ወደኩ ቅድሜኻ ወዲኸ ክልምነዓኻ ክልምነዓኻ ወዳመዓረኒ ምውዳቕኻ ምውዳቐይኻ ከም ድሳኻ አምላክ መሐረና አምላክ መሐረና ከምሕረትካውን ይቅሬታበና ይቅሬታበና እማኒ አታክልት ስፍራ نعدل ثمانية أتاخلت سفرا نعنايلو بويتا رخب مكرا رخب مكرا أدام هوان سرح وحيات نعم هوان سرح وحيات نعنا نيرونا كبينا يموت كسعات كبينا يموت كسعات مسكال تسكيمو وردو مكرا مسكال تسكيمو
ወረዶ መከራ አይሁድ ገረፍዎ ኩሎም በብተራ ኩሎም በብተራ ድንግል አያለትን ንብዓታ ክትክልክል ድንግል አይጋለትን ንብዓታ ክትክልክል እንዳረየቶ ወዳኽን ከባለል ወዳኽን ከባለል በአምላክነቱ ከይፈረደሎም በአምላክነቱ ከይፈረደሎም ከምዚሉ ጸለየ አቦይ መሐሮም አቦይ መሐሮም ብሰፊሕ ስልጣኑ ኩሉ ዝፈጠረ ብሰፊሕ ልሳኑ ኩሉ ዝፈጠረ ብሰብ ተገሪቡ ሞተውን ተቐብረ ሞተውን ተቐብረ ኣብ ጌተ ሰማይ ዓንዩ ተንስአ እነተምሳልስቱ በኃይሉ ተንስአ እናረአይዎ ናብ ሰማይ ዓረገ ናብ ሰማይ ዓረገ አጽኒዐነ ሐዛ እምነተዋዶና አጽኒዕና ነሐዛ እምነተዋዶና ክምለስ ይመሩ መታንክ ወስደና መታንክ ወስደና ኣብ ጌተ ሰማኒ አታኽልቲ ስፍራ ናብ ጌተ ሰማኒ አታኽልቲ ስፍራ ንዓና ኢሉ ጐይታ ረኸበ መከራ ረኸበ መከራ ናብ ኣምላኽ የማዕቁባ ኣዳወ የልዕል ናባኻ ናብ ቅማጠይ ህዝየ ኣብ ቅድሜኻ ትድፍየ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሥካ ነፍሰይ ናብ ኣምላኽ የማዕቁባ ኣዳወ የልዕል ናባኻ ኣብ ቅማጠይ ህዝየ ኣብ ቅድሜኻ ትድፍየ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሥካ ነፍሰይ ናብ ኣምላኽ የማዕቁባ ኣዳወ የልዕል ናባኻ ካብ ቅማጠይ ህዝየ ኣብ ቅድሜኻ ተደፍየ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሥካ ራይ ክብርን ምስጋናን እግዚአብሔር አምላክና ይኹን። ደቀናን አሕዋትናን አሓትናን መዘምራን ዝማሬ መላእክት የስማዓልና አቦና አበይ መርጌታ ቃለ ህይወት የስማዓልና ኩሉ ዝወዓለ አገልግሎት ድማ እግዚአብሔር ዝቕበሎ ሕና ድማ ገጽ እግዚአብሔር ንሪእሉ ይግበረልና ከምቲ እግረ ሐዋርያት ዳሓጸበ ንዓና ድማ ውሽጢ ኩልና ሓጺቡ የንጽሐና ናይ ጽባሕ ሰባት እግበረና እሞ ንውሕ ዝበለ መልእኽቲ ነርኒ ግን በዛ ዝሪአኩም ዘለኹ ብእዝንኹም ዘይኮንኩም ብኸብድኹም ስለ ትሰምዑስ ንጽባሕ ገረ የለኹ እቲ መልእኽቲ አድነኑ مغفلت تقربي زلو ولا نزتهوخكم ريد اللومن ايت تهوخو دحان زق نبل مچم كم تمكرانا كم تصقمنان ايكونن حنت معلت ثلاثه معلت اربعه معلت خمس سبنا نويون كان انغرغر يزغبانا እግዚአብሔር ይመስገን ግን ዘኻለና خبر المسغانا نعو يخون امين حكي مكرانا بزحيو املاخنا ግን محاري بتحيدت لمننا
አሜን። አድንኑ አንኑ አርስትክሙ ቅድመ እግዚአብሔር አምላክነ በደገብሩ ካህን ከመ ይባርክ አሜን። እግዚአብሔር ወይስራለን ኦ ጎይታ ህዝብኻ ድሕን ርስትኻ እውን ባርኽ ኦ ጎይታ ህዝብኻ ድሕን ርስትኻ እውን ባርኽ ኦ ጎይታ ህዝብኻ ድሕን ርስትኻ እውን ባርኽ ክሳብ ንዘለዓለም ጓስዮምን ልዕል ኣብሎምን ብክብር ደም ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘጥርኻያን በጃ ዝኾንካያን ቤተ ክርስቲያን ክሓልዋ ንነገስታትን መኳንንትን ንካህናትን ምእመናንን ንቅዱስ ህዝብን ንፁህ ዘበን መዕቆት ከውን ፀባኻያ ቤተ ክርስቲያን ክሓልዋ ኣብዛ ቅድስቲ ቤተ ክርስቲያን እዚኣ ዝመጻኹምን ዝተኣከብኩምን ዝቆምኩምን ዝጸለኹምን ቅዱስ ስጉእ ዝበላዕኹም ክብር ደሙ ከኣድሰተኹም ብፍልጠትን ብዘይፍልጠትን ሓጢኣትን ተገበርኩም ምንቲ ስጉእ ስጋ መለኮት ምንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚአብሔር ጻወት ወዲ ማርያም ድንግል ብድንግልና ሕልና ንጽሕቲ ብድንግልና ስጋ ሓትምቲ ብዝሓለፈ ይምሓርኩም ብዝመጽኻ ይሓልኹም ባፍን መንፈስ ቅዱስ ካብ ማእሰር ሓጢኣት ይፍታሕኩም እግዚኦ መሐረና ክርስቶስ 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 በእንተ እግዝእትነ ማርያም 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 መሐረና ክርስቶስ እግዚአብሔር ያሎ ምስለ ኩልክሙ አሜን። እግዚአብሔር ንባረቱ ይባርከና ዘተቀበልና የስጉን ደሙን ሕድገት ኃጢአት ሆነና ኩሉ ኃይል ጸላይ መንፈስ ክንረክብ ስልጣን ሃበና ምሕረት ዝመለት በረኸት ቅድሲት ካ ንዓኹልና ጽበለና ካብ ኩሉ ምግባር አርሐቀና ናብ ኩሉ ምግባር ሰናይ ካ ጽንብረና ቅዱስ ስጉን ክቡር ደሙን ዝሃበና ብርኽዩ ጸጋ ነሳይነ ወህይወት ረከብነ በኃይለ መስቀሉ ለኢየሱስ ክርስቶስ ጃከ እግዚኦ ናኩት ንስያነጽጋ መንፈስ ቅዱስ በሰላም ምእታውና ናብዚ ቅዱስ ቦታ ብሰላም ዝገበርካ ጎይታ ሕጂውንን ናብ ቤትና ምእታውና ብሰላም ግበረልና ኣብዚ ቅዱስ ቦታ በዚ ቅዱስ መዓልቲ ምጋባእና እግዚአብሔር ኣምላኽና ከምቲ ንስኻ ዝሰርዓኻልና ዘለኣለማዊ ህይወት ዘውህብ ዓለም ዘይረኣየቶ ምስጢር ኣብ ነፍስና ዝግለጽ ክኸውን ድማ ንልምነካ ኣለና እወ ንዘለኣለም ምሳኻ ዘኽይድ ዘየድክም ዘየጥሚ ዘየጽምእ መግቢ ሰሪዕኻልና እሞ ነዚ ኸነስተውዕሎ ክንበልዖ ምሳኻ ኸ ክንነብር እግዚአብሔር ኣምላኽና ባዕልኻ ደግፈና ንስኻ እንተ ዘይገሊጽካሎም ሲ ዋላ ሓደ ክፈልጦ ዝኽእል የለን እሞ ንስኻ ምስጢርካን ጥበብካን ግለጸልና ኦ ጎይታ መከራና ሽግርና ጸገምና ካብቲ ንሕና ንፈልጦ ንስኻ ዝያዳ ትፈልጦ እሞ መከራና ወዳእዮ ሽግርና ፍትሓዮ ንሃገርና ንህዝብና ነገራብትና ሰላምካን ረድኤትካን ኣውርድ ዝሓለፈ መከራ ኣክሊልካ ብዓይኒ ምሕረትካ ጠምተና ንቤተ ክርስቲያንና ሓድነትካን እምነትካን ወስካ እግዚአብሔር ኣምላኽ ኣብ ቤትካ ንዓኻ ክንረክብ ዘለኣለማዊ ህይወት ክንረክብ ህብስተ ህይወት ጽዋ መድሃኒት ክንሰቲ እምበር ንኻልእ ንኾንትነት ከይከውን ንኾንትነት ከይንእከብ ኣይትግደፈና እግዚአብሔር ኣምላኽና እወ ዓለም በቶም ሕማቕ ዝገበሩ ትጉሂ ትኸውን ኣይኮነን በቶም ሕማቕ ዝገበሩ ዘይኮነስ እቶም ሕማቕ ዝገበሩ ንዖም ደንግጽሎም እቶም ሕማቕ ዝተገብሩ እሞ ካብ እግዚአብሔር ኣምላኽ ፍትሒ ሰላም ክረኽቡ እዮም ይብል እሞ እግዚአብሔር ኣምላኸ ስለቶም ሕማቕ ዝገብሩ ንልምነካ ኣለና ናብ ልቦም ክምለሱ አሜን ንንስሓ ዝኸውን ህይወት ክትቦም ንልምነካ ኣለና ኣብ ርሑቕን ኣብ ቀረባን ዘለዉ ባሮትካ ኩሎም በዛ ሰዓት እዚኣ ናባኻ ዘንቃዕርሩ እህቶኦም ስማዕ ስለኹሉ ተመስገን ኣብ ሰማያት ትነብር ኣቦና ስምካ ይቅደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደለና በሳና ይሕደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ሕልናኸ ድንግል ኢኺ ብስጋሆን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ንስ ብርኽቲ ኢኺ ፍረ ማኅፀንኩም ብርኽ ኦም ተጸጋ እግዚአብሔር ምሳኺ ወስደ ደስ በልኪ ኃጢአትና ነኻድገልና ፍትወ ኢየሱስ ክርስቶስ ምንታና ምሕረት ለምንልና አሜን
ቃል እግዚአብሔር መጽናት ካነ አዲያውና ራይ عادي نصير بدلا تنزهن بحزاب ونزه تحسبني برد وسعد تنزهن بحزاب ونزه تحسبني برد وسعد تنزهن بحزاب ونزه تحسبني برد وسعد تنزهن بحزاب تحسبني برد وسعد تنزهن بحزاب ونزه تحسبني برد وسعد تنزهن بحزاب تحسبني برد وسعد تنزهن بحزاب ونزه تحسبني تحسبني برد تنزهن بعذاب تحسبني برد وسعد تنزهني بعذاب ونزه تحسبني برد وسعد تنزهن بعذاب ونزه تحسبني برد وسعد تنزهن بعذاب وخمس تحسبني برد وسعد تنزهن بعذاب ونزه تحسبني برد وسعد تنزهن بعذاب تحسبني برد وسعد تنزهن بعذاب تحسبني برد وسعد تحسبني تحسبني አሜን ይለኝ አው ይለኝ ስግድ አይሁን ዝራፈው አሜን كتوصل دي خمسة مايكروفون يتولى على سوري ما يرجع من حمامات سوني زي تغير مع ساعة مع ساعة فاسيكا فاسيكا يجوزني هو ادينا ريان نوكيكا كيكا اسكلكا هري تنزهني امين كم يلا خير نزهني بهذا كان يلين ديدا تدوب مدينس تيجي مثلا نسي عالتي تينيس كانتا وتعزل أين امين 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 ادينا امين امين قول لي جابر مسك جابر مسك تولي على زي Good job, Kada. Mai? No, I did. Good job. God bless you. Thank you. حاسبيه جز كونكريت كونسلز دلو خير كبريك اليوم داير مسكين إتا أبيكش سنتايل نسي أبيكش فلت تنسى إتا حس كاد مسأخا
Abel, sorry, turn live. The live is on. People can hear us from He can hear us on the live from the church, buddy. Yes. Whose mic is on? There's no mics on.